وانا ودايتنا مثلا عندنا دحريت مجلس كنبل مو ጊዜውን ፈዳር ከመይት ይጣልሽ ዝነበረ ኩነታት እንታይ ይመስል ሽያኔ ግን መስል ተተሐይዙ ምጥያሽ ጊዜው ፈዳር ሲቡ ጸላያ ፖለቲካ ትግራይ በውህዳት ዝሓሉ በመታውን ረብሓታት ትግራይ ኣብ ሓደጋ ዝውድቁሉ ዋን ይሩ ነዚ ሲቡ በውሓትን ህዝብ ትግራይ ከቢድ ቃልሳ ካይዲ ክበት ሓደጋ ዝተኻየሉ ውሽጣውጣሰን እንታይ ይመስል ነይሩ يغني لي عزيز زمسكن تجبار تسجل نمكلا حزب زساتفو عبيت مدرخات تخايدو بهم تمدرخ هاي مسلني تساتفو حزب خمي مغلازي قال من واحد يمثل بس دي موجات على جنبه كيدو في موضوع المنور كان تقالي مبال يكال أنا ون يغني لي كل يفتو زلعلكم مم حتوتات قدم يلو مس ندحريت ملسي الناس ممسرات كزياو محدار جميرو زنبر خيد زقل حتوتاتيو أنا بقو نستوم قرأ حتوتات نساتهم مقراهم تبقى إزبل رئيتولني مخنياتو تحزبت إحنا يزلنا درجان خنبت صح استحلال خي بوليتيكا وقرص زكايرنا له معرافيو كميلنا مزينا يلكا نتمدرخ مرأيو نتحزن كايدو قرصون كتقم الناس لزغل بعين مرأيو صبوي كم حدا معرف دحري كاب صباح بريتوريا اسم معنا جميل كساع حز زلو خناتات كنري خلنا حدا نايق قرص معرف غير كخوسر زكالي سلاماو بوليتيكا وقرصي زكايرنا له معرف مالتي أبز سلامه وبوليتيكا وقرصي نكايرنا لوز أنا معرف ثلاثة عامة شمون تورحن كباب خوين له أبز جزيزي بزحات وزاورداتنا حليفنا دحرس من مع بريتوريا بتسم مع مسارات جزياو محدار تجراي تعيش نيرو ناي جزياو محدار تجراي كميلو تتعيشوا لنا آخر أنت خوينا نجزياو محدار تجراي نمتياش مخنيات زخونة اسم مع بريتوريا اسم مع بريتوريا بجلس زقمت أنا جرلو أب تجراي جزياو محدار نمسرات أمون قطهم نسم مع بريتوريا زتفرارمو أكلات مالت حوحاتن إثيوبيا منجستن كلتي بستسمع معلو جزياو محدار تجراي قوم يزول نبز جزياو محدار تجراي كن أتوز جبرنا تبريتوريا سمعنا تبصح سمعي جزياو محدار تجراي ولاد نايت سمع بريتوريا سمع بريتوريا يا بزح جزيه بزعبو كم ودون بزح تزاريبنا لينا كم سمع أو نتاوز خونو نجارات اللوو نتمختنا نهزب تجراين زجودو نجارات ونزحزي كلاتنا خم نفلطو سمع بريتوريا أو كل تشعن عصر تحمشتن تقمتي سران 4 في الرمن تلو طعم خبير زخونه خوينات زكايدلو غزي ينيرو منجست إثيوبيا كل عقمو ملؤ بملؤ ناب تجراي سلفو كمون بت خالي قص ناي إرترا ناي شعبية سراويت كاب كلهم عامتاتنا إثيوبيا تطعموا سلازنا منجست إثيوبيا فلي حيلي كلهم عينت قبل علينا عارفوا زخولنا نجارات بملؤ قبل علينا عارفهم فانو كلهم سلازي يفتقوا النسو حزب تجراي نهلونا قداي سلازخونه كساب مودأتا تخاتا خيتيو منجس بالصقناون بتمساسالي نخطفنا زلو عقم بملؤ ناي قربان ناي روحو اندغفات بملؤ تطقيمو ناي مودأتا ربرب زغبرلو ينيرو يكون بر بتزداليو منجدي كطفنا ايكالن سلازي قدمو حزب تجراي بسلامه ومنجد تقداي نخفتحو ندغاغيمو صاوعي زغبرلو زنوره غزي ينيرو سلازي تفلالو اكلات يدوم اتيوم تقداي بزته بزررب نخودا تخصطط او نخبل بزقربو حتى مسارات نحنا قدمون نداليو نجر سلازنوره اب سممعت اب بريتوريا سممع تخايدي سممع بريتوريا وصيت قارس حزب تجراي فر مسواعتنتنا إلنا إنا نوصلو سالا أين بركة يلو سنن خيسو ساع مودة حزب تجراي استقالسن كور مسواعت زخفلاني
ኣብ ዓለም ኣደባባይ ዝፍለጥ ስምምዕ ፕሪቶርያ ክፍረም ዝተኻእለ በትኻሊእ ገጽ ድማ ኣብዚ ከባቢ ዝነበረ ብጣዕሚ ከቢድ ኩናት ደው ንኽብል ድልየት ዝነበሮ ዝተፈላለዩ ዓድታት ዓለም ማሕበረሰብ ስለ ዝነበሩ እሳቶም ብዝገበርዎ ጻዕሪ ናፍቲ ናይ ስምምዕ ፕሪቶርያ በፂሕና ኢና ስምምዕ ፕሪቶርያ ክፍረም እንተሎ ስምምዕ ተኮይኑስ እንካን ሃባኒ ትህቦ ነገር እውን ይህልወካ ትቕበሎ ነገር እውን ይህልወካ እዩ ኣብዚ ናይ ስምምዕ ፕሪቶርያ ዝበለጸ ነቲ ንስኻ ዝቆምካሉ ዕላማ ኣብ ዝኾነ ስምምዕ ነቲ ንስኻ ዝቆምካሉ ዕላማ ንምፍጻም ኢኻ ብዝለዓለ ደረጃ ክትረባረብን ክትቃለስን ዝግባእ ካብ ትግራይ ዝኸዱ ልኡኻት ዝዕላማ እዚ ተሸኪሞም ክኸዱ እዩ ተገይሩ ተዋሃቦም ልኡኽ ተኽሲ ጠጠው ንኽብል ድሕሪ ተኽሲ ጠጠው ምባል በብደረጅኡ ዝኽየድ ኣሎ ክሳዕ ዘላቒ ሰላም ምፍርራም ዝበፅሕ ናይ ባዕሉ ብርክታት ኣለዎ ዝኽየድ ስለዚ እቲ ናይ ትግራይ ልኡኽ ክኸይድ እንተሎ ተኽሲ ጠጠው ንኽብል ተጻብኦ ጠጠው ንኽብል ተኽሲ ጠጠው ኢሉ ድሕሪኡ ናብ ዝርርብን ብዘላቕነት ድማ ናይ ሰላም ስምምዕ ናብ ምፍርራም ዝውፅሐሉ ኩነታት ንኽብጻሕ እዩ ነይሩ እቲ ዝተላእኽሉ ማለት እዩ ይኹን እምበር ኣብ ስምምዕ ፕሪቶርያ ዝኾነ ነገር እንተሪእና ኮይና ካብቲ ኣብ ትግራይ ዝነበረ ሓይሊ ዝመርሕ ዝነበረ ኣካል ግምት ወጻኢ ዓበይቲ ጉዳያት ተወሲኖም መፅኦም ካብቶም ዝተወሰኑ ውሳነታት ሓደ ህዝቢ ትግራይ ዘቆሞ ብዝኾነ ይኹን መንገዲ ባዕለይን ባዕለይ ናይ ምምሕዳር መሰለይ ክንጠቕ የብለይን ዝኸልአኒ የብሉን ኢሉ ብሓውሲ ሪፈረንደም ልዕሊ ከባቢ 2.8 ሚልዮን ህዝቢ ዘድመፀሉ መንግስቲ ነይሩና እዩ እዚ ከምዚ ዝመሰለ ብልዕሊ 2.8 ሚልዮን ህዝቢ ኣድሚፁ ዘቆሞ መንግስቲ ፈሪሱ ግዝያዊ ምምሕዳር ክቐውም እዩ ኣብቲ ስምምዕ ፕሪቶርያ ተጻሒፉ ካልኦት እውን ኣለዉ ብጣዕሚ ዘሰንብዱ ካብ ናይ ማንም ግምት ወፃእ ዝነበሩ ማለት እዩ ንኣብነት ሰራዊትና ኣብ ወርሒ ዘይመልእ ግዜ ዳርጋ ዕጥቁ ከራግፍ ከም ሰራዊት ክፈርስ ዝገብር ስምምዕነት ዝተኻየደሉ ኩነታት ነይሩ ካልኦት ብኣወንታ ክረኣዩ ዝኽእሉ ድማ ኣለዉ ብኣውርኡ እቲ ተኽሲ ጠጠው ምባል እዩ ካብኡ ሓሊፉ ናይ ሰብኣዊ ሓገዛት ክመኣቱ ናብ ንቡር ተመሊሱ ከም ትግራይ ክረኽቦ ዝግባእ ግልጋሎታት ናይ ባንኪ ናይ ቴሌፎን ናይ ኤሌክትሪክን ካልኦትን ክረክብ ከምኦም ዝመሰሉ ስምምዓት እውን ኣብኡ ኣብቲ ስምምዕ ፕሪቶርያ ኣሎ ዝኾነ ኮይኑ እቶም ናፍቲ ናይ ስምምዕ ፕሪቶርያ ዝተላእኹ ኣብ ከይዲ እቲ ስምምዕ ህዝቢ ትግራይ ክረኽቦ ዝግባእ ዝለዓለ ረብሓ ንምርካብ ክሳብ ክንደየና እዮም ተኸራኺሮም ክሳብ ክንደየና እዮም ቃልሲ ገይሮም ግድን ደ ነይሩ እዞም ከምዚኦም ዝመሰሉ ናይ ህዝቢ ትግራይ መኸተ ንድሕሪት ክመልሱ ዝኽእሉ ነገራት ክፍረሙ ግድን ደ ነይሮም ዝብል ምጽናዕ ዘልዮ ነገር ኣሎ በቲ ሓደ ገጽ ብርግጽ ተኽሲ ጠጠው ክብል ነይርዎ ተኽሲ ጠጠው ንምባል ስምምዕነት ምብፅሑ ምንም ዘናስሕ ነገር የብሉን ጠጠው ክብል ስለ ዝነበሮ ማለት እዩ ይኹን እምበር ካብኡ ንላዕሊ ህዝቢ ትግራይ ክርባሕ ዶ ምኽኣለ ኢልካ ክትርኢ ከለኻ ግን ዕፅወ ይኸውን ካብኡ ንላዕሊ ንህዝቢ ትግራይ ክረውሑ ዝኽእሉ ስምምዓት ክግበር እንተኽኣለ ነይሩ ገለገሊኦም ንህዝቢ ትግራይ ዝጎድኡ ነገራት እውን ከይፍረሙ ወይ ከዓ ኣብቲ ስምምዕ ከይኣትዉ እውን ክግበር እንተኽኣለ ነይሩ ዝኾነ ኮይኑ ተፈሪሙ ምስ መፀ ኣማራፂ የለን ብዙሕ ተዘራሪብናሉ ኢና ብዙሕ ተማይጥናሉ ኢና ንህዝቢ ትግራይ ዝጎድእ ብዙሕ ነገር ከም ዘለዎ ሪእና ኢና ግን ድማ ተኽሲ ጠጠው ኢሉ ኣሎ እቶም ንህዝቢ ትግራይ ዝጎድኡ ነገራት ኣትዮም ዘለው ብቃልሲ ምምዕራይ ይከኣል ኣብ ባዕሉ እቲ ሰነድ እዚ ስምምዕ እዚ ክመሓየሽ ይኽእል እዩ ኣመንድድ ክኾን ይኽእል እዩ ዝብል ዓንቀጽ ኣለዎ እዩ ስለዚ እንተጠንኪርና ኮይና ትሕዚ ፈሪምናዮ ዘለና ንህዝቢ ትግራይ ዝጎድእ ነገር ምቕያር እውን ዝከኣለሉ ኩነታት ክህሉ ይኽእል እዩ ሰላም ይረኸብ ሰላም ጌርና ብሰላማዊ ፖለቲካዊ ቃልሲ ጌርና ዝምላእ ነገር ክንምልእ ኢና ብዝብል እዩ ከም መቃለሲ ሰነድ ንወስዶ ኢልና ንምትግባሩ ተንቀሳቒስና ማለት እዩ ስለዚ ስምምዕ ፕሪቶርያ ንምትግባር ክንንቀሳቐስ እንተለና ግዝያዊ ምሕዳር ትግራይ ክምስረት ነይርዎ ማለት እዩ ግዝያዊ ምሕዳር ትግራይ ክምስረት እንተሎ
ያው 3 ዓመት ልዕሊ 3 ዓመትን ፈረቃ ልዕሊ 3 ዓመትን 8 ወርሕኒና ገርና ኣለና ኢለኩም ኣለኹ ካብ ስምምዕ ፕሪቶርያ ኣብዚ ኸይድ እዚ ዝመጻናዮ ውፃእ ውረድ ካብ ምጅማሮ ትሒዙ እዩ እቲ ነገር ክርአ ዘሎ ግዝያዊ ምምሕዳር ክምስረት እንተሎ እዚ ግዝያዊ ምምሕዳር እዚ ኣብ ከም ተጋሩ ከም ናይ መኸተ ዓቕሚ ኣብ ጠንካራ ዝኾነ ቅዋም ኮይና ክንገብሮ ዝግበአና ነገራት ተደራዲርና መንግስቲ ኢትዮጵያ ክገብሮ ዘለዎ እውን ከምዚ ኢና እንደለ ንሕና ከምዚ ክኸውን ዘለዎ ኢልና ክንገብሮ ዘለና ቃልሲ ኣብ ክንዲ ምግባር ኣብቲ ምምስራት ግዝያዊ ምምሕዳር ትግራይ ጀሚሩ ኣብ ውሽጥና ፀገም ምፍጣር ተጀሚሩ ካብ ውሽጥና ቅድሚ እቲ ግዝያዊ ምምሕዳር ትግራይ ምምስራቱ ዝተወሰነ ግዜ ምስ ፌደራል መንግስቲ ንኽራኸቡ ዝኸዱ ልኡኻት ካባና ይኸዱ ነይሮም ምስተፈላለዩ ሚይጣት ዝኸድሉ ኩነታት ነይሩ ሓደ ምልክታት መርኣይ ጀሚርና ሽዑ ግዝያዊ ምምሕዳር ትግራይ ክንምስርት ከለና መበገሲና ክኾን ዝግባእ ህዝቢ ትግራይ ረብሓ እዩ ከመይ ዓይነት ግዝያዊ ምምሕዳር ትግራይ ይሃለወና ዝብል ንሕና ኣትሊስት ከም ተጋሩ ኣብ ትግራይ እንታይ ዓይነት ግዝያዊ ምምሕዳር ትግራይ ተሃለወ እዩ ንህዝቢ ትግራይ ክጠቕሞ ዝኽእል ኢልና ክንምዝምዞ ክንዲ ዝኽኣልና ክንምዝምዝ ኢና ክንሰርሕ ዘለና ማለት እዩ ብቕንዕና ንህዝቢ ትግራይ ማእኸል ጌርካ ክርአ እንተደኣ ተኻኢሉ ማለት እዩ እንታይ ግን ምዕዛብ ጀሚርና ሽዑ ግዝያዊ ምምሕዳር ትግራይ ክምስረት እንተሎ ኣብይኮ ሓድሽ ገጽ እዩ ዝደሊ ዘሎ ግዝያዊ ምምሕዳር ክምስረት እንተሎ ሓደ ነገር ኣብ ግምት ክነእትዎም ዘለና ነገር ኣሎ እዩ ምባል ተጀሚሩ እዚ ቅንዕና ዘየለ ምዃኑ ገለ ነገር ከም ዘለዎ ብድሕሪት ምልክታት ምርኣይ ጀሚርና ኣብይ ሓድሽ ገጽ ድዩ ዝደሊ ነባር ገጽ ድዩ ዝደሊ ዋላ ካሊእ ነገር እዩ ዝደሊ እሱ ናይ ኣብይ ጉዳይ ናይ ትግራይ ጉዳይ ኣይኮነን ንሕና ክንሓስብ ዘለና ኣብ ትግራይ ክህሉ ዝግብኦ ግዝያዊ ምምሕዳር ጠንካራ ኮይኑ ኣብ ክሊ ግዝያዊ ምምሕዳር ትግራይ ኮይኑ ህዝቢ ትግራይ ክረኽቦ ዝግባእ ረብሓ ክረክብ እንታይ ተገበርና ይሓይሽ ይኾን ዝግብኦ ነይሩ ግን ገና ብገንኡ ሓደ ናይ ስልጣን ድልየታት ካልኣይ ተለኣኣኸ ናይ ምዃን ድልየት ናይ ኣብይ ክትፍፅም ናይ ምድላይ ዝንባለታት ምርኣይ ዝረኣና ዝጀመርናሉ ግዜ ነይሩ ኮነ ኮይኑ ቃልሲ እናተኻየደ ኣብ ትግራይ እንታይ ዓይነት ግዝያዊ ምምሕዳር ይሃሉ ዝብል ተጋሩ ዝተሰማማዕናሉ ኮንፈረንስ ዓይነት ተኻይዱ ካብ ማሕበራት ካብ ሰራዊት ካብ ፖለቲካ ውድባት ዝተሳተፍሉ እንታይ ድልየት ናይ ኣብ ግዝያዊ ምምሕዳር እንታይ ኢና ክንሰርሕ ዘለና እቲ ግዝያዊ ምምሕዳር ትግራይ ዝበሃል እንታይ ዕማማት ይሃልዎ ኮምፖዚሽን ናይቲ ግዝያዊ ምምሕዳር ትግራይ ኣብኡ ከኣቱ ዝግብኦም እውን ሓቋፍ ክኸውን ምእንታን ከመይ ዝበሉ ሓይልታት እንተኣተወ ይሓይሽ ሕወሓት ዋላ እኳ ፈራመ ናይ ስምምዕ ፕሪቶርያ እንተኾነ ቅድሚኡ እውን ብህዝቢ ዝተመረፀ ፓርቲ ዋላ እኳ እንተኾነ ሓቋፍ ክኸውን ስለ ዝግባእ እቲ ግዝያዊ ምምሕዳር ትግራይ ክቀውም እንተሎ ሙሉእ ንሙሉእ ትግራይ ሕወሓት ተዘይሓስክዎ ኣይኮነን ክብል ዘለዎ ብውሕድ 50 ክድመሮ ሓደ እንድሕር ድምፂ ኣለዎ ኮይኑ ሕወሓት ዝተረፈ ካልኦት ዝተፈላለዩ ሓይልታት ናይ መኸተ ተሓዝዎ ንህዝቢ ትግራይ እውን ፅቡቅ እዩ ዝብል ምርድዳኣት ተገይሩ ስምምዓት ተገይሩ ናብቲ ግዝያዊ ምምሕዳር ምስራት ከመይ ይኹን ናብ ዝብል ኣቲና ማለት እዩ ፌደራል መንግስቲ ከመይ ዝበለ መንግስቲ ትገብሩ ከም ዘለኹም ጥራሕ ምሳይ ተዛረቡና ኣነ ክሳተፍን ኣባል ናይቲ ግዝያዊ ምምሕዳር ክኸውንን ድልየት የብለይን ኢሉና ፅቡቅ ኢልና ኣባል ናይቲ ግዝያዊ ምምሕዳር ትግራይ ይከውንን ኢሉ ፅቡቅ ግን ሓቢርና ክንሰርሕ ዝህሉ ናይ ግዝያዊ ምምሕዳር ትግራይ እውን ተረዳዲእና ክንምስርቶ ዝብል ዓይነት ነይሩ ብኡ ኢና ምስ ፌደራል መንግስቲ ወዲእና ማለት እዩ በዚ መንገድ እዚ እቲ ግዝያዊ ምምሕዳር ንክምስረት ምንቅስቃሳት እንዳተኻየደ እንዳሃለወ ዓብይ ወፍርታት ይካየድ ነይሩ ግዝያዊ ምምሕዳር ትግራይ ንክምስረት ንሕና ውሽጥና ነዳሉ ኢና ንብል ነርና ከም ተጋሩ ተሰማማዕናሉ ዓይነት ክኸውን ዝዓንቶ ዝበልኩም ዝሕዝ ገልጸልኩም ፀናሕኩ ናይ ኮንፈረንሳት ምክያድ ስምምዕነት መብፃሕ እንታይ ዓይነት ኮምፖዚሽን ይሃሉ ምባል ኣብዚ ግዝያዊ ምምሕዳር ክሳተፉ ዝኽእሉ ዝተፈላለዩ ኣካላት እውን ምርካብ ተሳተፍቲ ንክኾኑ እዚ ከምዚ ዝመሰለ ስራሕ ናይ ውሽጥና እንዳሰራሕና እንታይ ዝብል ወረይ ንዛሕ ኣብ ስልጣን ዘለው ኣካላት ስልጣን ክገድፉ ስለ ዘይደለዩ ግዝያዊ ምምሕዳር ትግራይ ቀልጢፉ ክምስረት ኣይከኣለን ግዝያዊ ምምሕዳር ትግራይ ቀልጢፉ ክምስረት ስለ ዘይከኣለ ድማ ኢትዮጵያ መንግስቲ በጀት ክምድበልና ገንዘብ ክበና ፈቃደኛ ኮይኑ እንዳሃለወ በጀት ክምደብ ኣይከኣለን
መንግስት ሰራሕተኛ ብሰንክዞም ስልጣን ክለቁ ዘይደልዩ አካላት ደሞዝ ክትረክበ ይከኣልካን ዝብል ምልዓል ተጀሚሩ ሽዑት ሒዙ ይትጥዕና ዘይምህላው ተጀሚሩ ማለት እዩ ዝኾነ بسممع بريتوريا مسارت جزاء محدار تجري كقوم اللو نقدم حوحات شبرتنيا إزبل زي تروريست ود بيزبل ببيت مخرخ اللي على نيرو قوم إزبل سممع بريتوريا نص مستلع على سومنا وزي ما الأجزاء ويبسومون جزاء محدار تجري مسارت إزبل سلازين إحنا تنحوحات شبرتنيا إيزبل كل علمو تجزيام محدار بنورو كمسرات ندا تدالنا إنا نيرنا جن سقطي وإحنا كو خمسة مسألة ببيت مخرخ الله علي لان سبزل لنا زبل نجرنا العلم أي قدم شبرتنيا زبل نجر من العلون قدم جزيام محدار تجري مسروتي بحال صبوا كم أنت خينون مسرات نخلينا تباهلو كمودب نتحمس خدم مرة حدا زبل بتصحيتو من يخونيلو كوكل نايم أخلاي كوميتي أخي ويجبر كالوت ودواتن كالوت تساتفتي خم GSTS ناي سراويتون نناي بعلو عفت جزيهم حدار زمسراتو زاتو وكلنا نخجورين كأساسو مالتي هو حد أب جزيهم حدار تجري زاتو سفلالي أكلات تاب صحيتو حمسة خدم مرة حدا تبل كوكل انتلو بريزيدنتنا ناي ودو بومبر دكتور دورت يعني يخون زبل درجة ينان مسك بحال الدرجة بزي كاتو سنة حدا 3-4 دمس أفلالاي دكتور دورت يعني يخون زبل كم أخلاي كوميتي يوسن يخون مبر اتناي جزياو محدار تجري بريزيدنت دورت يعني كخون دكتور دورت يعني كخون أيد اللنزل عوش تناون مس أبي يستسمعوا من قصة إثيوبيا أبيد ما بعبي ومالتي دكتور دورت يعني زبل ما أخلاي كوميتي وسفينو مسكده أي مسخاخت كون يبلكان قال يسبق غير اللي لو حتى يلا على المالت تتنقل تي أبجزيام محدار مستمسرة دحري حمس مسقصله كام مسارارته جميرو مس فدرال منجستي متأثر زلوا تنقلاتون سلازنا بري سلازين إحنا أمارات أنيرنا نو بسممع بريتوريا مسارات كل يوم تدرادرت أكلات بستسمى معلو يزبل مسخابين خاخت مرز أي تقلن نحنا أب تجري جزيام حدار تجري بلزقنا بارتي أي ساتفني الكالخات صبوا إيزي كم أمخانو بعلوهم جزيام حدار تجري كتقوموت خوليكم يلكأها سلازي بريزيدنت زخون كلا يزدل كلا يدلن كتب لنا تخكل أيقونة سلازي نحنا بريزيدنت نايلنا نايجزيام حدار تجري يخون زبالنا دكتور دورت يعني مس حوحاتي خات درادر زلها سلازي بتزمرز أنا يئنا نخيد نسخها ما راح يتمرز قلنا كنبل مخالنا نيم تنكارة الزنبر وشت أو حد النت تزنبر نايسلت عند ليتات أو وشت تزينه جن كم ديل كان خت الكاراخر عدل زهبين مرنت شو عزنا رخناتات مالتي مدفاع نيم سلطان يخم تداليو زبل بيمان بتسقام نت بقنعنا حتى حتون كالي ترجم داتو هذا أول عليه حزبنا خمس عينتيو من العالي جبرني بسنك زي أمي خادم مسكازي تركب زل خامن قصة رح تني عندها هلون مالتي سلازي ما أخلاي كوميتي انتهاي الوسينو تخكلا يكونه نحن زمرت أنا يو بريزيدنت خون زلوا جن حزام من كركر أتينا سلازلنا أوشت أنا ونسقاماتي الرئيس سلازلوا نهزونا تسقم كأبت عم خبيدي زلوا زي أقر كير كحسكاتها نسخات دليانا قرنا يفتس أم سرح سلازوخنا زقبر زلوا دحان زي بريزيدنت نغير كايدا جن تخكلا يكون نيلنا جن أو دون تيلنا كالي تسقم كفتر سلازخل نغير لنا نام غير أتينا مالتي نام غير كتنتلو ماني دل خمس الله فلوتي حدا من إساي زخونو استمهروا ما خلاي كوميتي أولات زخونا بريزيدنت انت جبركا من ما يكونن عينات تبقى الزرب مالتي تبوشت استسر حلوجن جيتاتشو بريزيدنت خخوني مالتي هذي أمنا ما خلاي كوميتي أخيبا بزح خط اعتقايدو يا بني حدا دمس أفلالاي جيتاتشو ردا بريزيدنت جزيام حدار تجراي كوينو تشيمو
ግዚያዊ ምሕዳር ትግራይ ፕሬዚደንት ክኸውን ብማእኸላይ ኮሚቴ ብዝሓ ድምፂ ብናይ ሓደ ድምፂ ኣፈላላይ እንትውሰን እንተሎ ኣብይ መጀመርያ እንታይ ኢሉ ነይሩ መንእሰይ ዝተማህረ ማእኸላይ ኮሚቴ ኢሉ ነይሩ ኣብዛ ረቑሕ እዚኣ የለን ጌታቸው ማለት ስራሕ ማእኸላይ ኮሚቴ ኮነ ስራሕ ፈጻሚ መንእሰይ ክበሃል እውን ምናልባሽ ምስ ካልኦትና እንትወዳደር እንተሎ ዝነኣሰይ ግን ብደረጃ ንሱ ኣይኮነን ናይ ኣብይ ሕቶ ዝነበረ ማለት እዩ ካብ መናእሰይ ዝተማህሩ ማእኸላይ ኮሚቴ በቃ ብዙሕ ክስታይ አይደለን ዓይነት እዩ ነይሩ ማለት ጌታቸው ረዳ መስከረ ግን ወኣነ ኮ ማእኸላይ ኮሚቴ ዝበልኩም በር ስራሕ ፈጻሚ ኮ ይበልኩን ኣይበለን ምክንያቱ ውሽጣዊ ስምምዕ ኣሎ ትምርድዳ ዝኾነ ኮይኑ ኣባል ስራሕ ፈጻሚ እዩ ነይሩ ጌታቸው دحان أكلي وش تخيلنا بنجبر قالسي كند زكال نهيز بتجري روحان مرجعات كسعر خجبري توليلو تجزيهم حدار تمسريتو نابس روحي تمو تم تعمي تبرعت زخونه نهيز بحتوتات كملوا سبز بالمنفس نفتي جزيهم حدار من مسراتن بتجبرنا ثاون من قصاص تجميرو مالتي سلازي تخيدنا جزيهم حدار تجري مسرته كم مجمريو تنقلن شرحن زلوا مس أبيين ده تزارب كاس تخيده كاب شعت حيزو يتخدع التجمير أبكى كندي حزب تجري كاب زجزيام حدارزي انتهي تكم تماكسيمام حزب تجري كرخبوز قبأ نجار كمين ركب الكاب كندم حساب قال يو خاب نايسلت أندليت راح الكاخو سري كالي نقال يوجن كأوز حلفه مسارحين أي بلسق الناس رعت مخان دلونة زرعي سلازي دما بزرق وحيزي تمال ملا عند حردا كلب زمن قستزيات جزيهم حدار تجري أبال انت قيم جزيهم حدار تجري ما راح انت قيم أب تجري زدلنا يخن جبر نخلينا زبل أسرعت بلسق النا متنمان حدر زجبر نجاريني بزمن قد زيو تجزيهم حدار تجري كنا بزي ولو من قدي كم جمريو تجميرو مالتي دحرزي تجزيهم محدار تجراي مسقومه بحساب زرقنا يوم لو تتاتل بحدا جزي بقى تاسلت أن مستفاد كم أو نهنا أكايدا طعمي كم ناي ود مللي بحر غير كازو سودو نجاراتلو سخون يكون عينة وسانة وسانة تلو حبرا وسانة إنا نختل كلنا نايوع الحلفنا تلو بولك إذا حتى تلو نايولك حلفنا تلو نحبر وسانة زو سانة لو ما بحبر له سرح فتس عمل له نأخلاي كوميتي له خمود ناتا مخرن ده ترى ده أو نايبزح وسانة ده مسرته سرحته زمرح إذا توصلت أمس حازز جورجن زي يكون بقطتا كامنا هي مأخلاي كوميتي يكون كامنا هي بواحد سرح فتس عمي ما بزحت أنا كادرتاتن لعلوت أمرار حاشمتاتن مهب كم أخلاي كوميتي وتأزخون بفلاي بسرح فتسامي إذا كايب كابناي سرح فتسامي فلت أوصاي سقمت مساعد جميل بيت فرد غيره ترى مسنا غيره وانا أوديتر غيره فتح أكلات كقاص صار جميل بوليس غيره حالفت مالتي تاي زغبر زلو نمنتاي سلطان مسحازه بقطتا ناي فتح أكلات ناي فتحن تان أكلات مقصصار دلي زي تما خير كاز زغبر بناي حبار وسانه بناي سرح فصام وسانه زغبر ينير سخنا غار زي مسفصم وقت غاغل لها اذا كايدا زي نت ناي ود بكايدا زتحسيو انتايناكم زي مساله زغواي ነገር ለካ ዝብል ቀሪቡሉ ይሽዑውን ማለት ግን ይንደድ ይዘሎ ሸው كاب ناي ود كستاي وصيخا بولقخا مسلك ነገር ናይ ምግባ እንቅስቃስ እዚ بولقو نو حرحقات نخدي لا يكون بدحريته زلو بلصقنا نتود النار حقه بلصقنا زلا اخونه خفصمي بقى زقطاطره يبلو طقو خالي ايبلو حمد الله ينخغبر عدل نخركب تمنقساس تجميرو مالتي تخونه خوينو ناتقالسنا بوشت خاون ካልኦት ዓበይቲ ክፍትሑ ዝግብኦም ጉዳያት ስለዘለው ናይቲ ህዝቢ ጸገማት ኣቶሙን ትኹረት ክንገብረለና ብዝብል ስራሕትና ተኻይደ ጸኒሑ እዩ
ተፈላላይ ግን እናሰፍሐ ይኸይዱ ኣፈጻጽማ ስምምዕ ፕሪቶሪያ ብዛዕባ ናይ ተመዛበልቲ ወገናትና ናብ መረበቶም ምምላስ ኣብ ትሕቲ ወረርቲ ዘለው ግዝኣታት ካብ በስምምዕ ፕሪቶሪያ መሰረት ካብ ናይ መከላኸሊ ሓይሊ ወፃእ ዘሎ ኩሉ ነፃ ናይ ምግባር ተኻብ ወፃእ ዘሎ ዕጡቕ ናይ መውፃእ ሓላፍነት ናይ መንግስቲ ኢትዮጵያ እዩ ዝብል ንሱታት ክፍጸም ዚታት ሕቶታት ክልዓል እንተሎ በቃ ስኻትኩም ካብ ቀደሙን ስምምዕ ፕሪቶሪያ ስለዘይ ተቐበልኩሞ ንሰላም ስለዘይ ተቐበሉ ደለይቲ ኩናት ስለዝኾንኩም ዝብል ታርጋ እዩ ዝልጠፈልክ ከም ዝመሰለ ክሪቲካል ነገራት ክተልዕል ኣይትኽእል ናይ ስምምዕ ፕሪቶሪያ መሰረት ተገይሩ ንምኻድ ዚዚ ክንሰርሕ ኣለና ክትብል ኣይትኽእል ናይ IDP ምምላስ ዝምልከት በቃ ክንመልሶም ሕራይ ተሰማሚዖም ኣለዉ እዮም ክምለሱ እዮም ቁርጥ ዝበለ ነገር እንደንግበር ናብ ጭቡጥ ነገር ይእቶ ከመይሎም እዮም ክምለሱ እንታይ እዩ ክግበር በኣና ወገን እንታይ ክንሰርሕ ፌደራል መንግስት እንታይ እዩ ክሰርሕ ክምለሱ እዮም ስለተባሃለ ኣይምለሱ ንኽምለሱ ዝገብር ትልሚ ክህልወና ኣሎ ምርድዳእ ክንበፅሕ ኣለና ናብ ጭቡጥ ነገር ክንኣቶ ኣለና ኢልካ ስቕጥ ኣቢልካ እንትሒዝካ ኮይንካ ገፍገፍ ይበቃ ሓደ ግዜ ክሳብ ምንም ምድላው ከይተገበረ በቃ ሙሉእ ንሙሉእ ብልጽግና ስርዓት ብዝደልዮ መንገዲ ተመዛበልቲ ወገናትና ስቑኢሎም ናብቲ ቀታሊኦም ንኽኣቱ ምንም ዓይነት ናይ ፀጥታ ውሕስና ብዘይብሉ ሓቢሮሞም ክኸዱ ዝግብኦም ምልሻ ይኹኑ ካልኦት ናይ ባዕሎም ዘይብሉ ክምለሱ ዝገብር ስምምዕ ተገይሩ መፅኡ ትኽክል ኣይኮነን ተባሂሉ ተነፂኡ ኣብ ሰራዊት እውን ከምኡ ቀሪቡ ክተመሳሳለ ሰራዊት እውን ነፂጎም እንታይ ዝግበር ዘሎ ዝብል ማለት እዩ ስለዚ በብግዚኡ ናይ ህዝቢ ትግራይ ረብሓ ማእኸል ጌርካ ክንዲ ምኻድ በቃ ብልጽግና ዝለኣኾም ዝፍጽሙ ዓይነት እንዳኾኑ እዮም ከይዱ እዚ ናባእሰ ኸይዱ ብፍላይ ኣጋዳሓር ዝመፀ ነገር እንተሪእና ኮይና ጭራሽ በቃ ግዚያዊ ምሕዳር ትግራይ ዝፍጽሞም መደባት ነቲ ናይ ህዝቢ ትግራይ ረብሓ ምግባር ዝበሃል ንጎኒ ተገዲፉ ከበድቲ ዝኾኑ ጥልመታት ምርኣይ ዝጀመርናሉ ኩነታት ተፈጢሩ ማለት እዩ ከበድቲ ዝኾኑ ጥልመታት ብዙሕ ምፅራይ ኣብ ናይ ወፍሪ ኣሉላ እንድሕሪኡን ካብ ዝነበሩ ናይ ኢትዮጵያ መከላኸሊ ሰራዊት ኣባላት ዝነበሩ ኣብ ልዕሊ ህዝቢ ትግራይ ብጣዕሚ ብዙሕ ግፍዒ ዝፈጸሙ ሰፊሕ ዝኾነ ናይ ምፅራይ ስራሕቲ ተኻይዱ ብዙሕ ዶክሜንት ተረኺቡ ብቃልን ብዝተፈላለየ መንገድን ምስክርነታት ተዋሂቡ ተለልዮም ተታሒዞም ዝነበሩ ኣብቲ ናይ ህዝቢ ትግራይ ዝተፈጸመ ጀኖሳይድ ብቐጥታ ተሳተፍቲ ዝነበሩ ነዚኣቶም ኣምሉእ ካብ ክሳዕ ምስዳድ ከቢድ ዝኾነ ገበን ኣብ ልዕሊ ህዝቢ ትግራይ ዝተፈጸመሉ ኩነታት ማለት እዩ ኣብ ትግራይ ዝነበረ ክንታይ ዓይነት ኩናት ከም ዝተኻየደ ከርኢ ዝኽእል ብተግባር ፍቆድኡ ዝተቃጸላን ዝተገልበጣን ታንክታትን መኻይንን ገለመለን ፍቆድኡ ነይረን መዓት ሓፂናት እዩ ነይሩ ብትግራይ መዓት መዳፍዕ ተቃጸለን ገለ እዚ ብትልሚ ብዲዛይን ሓንቲ ሓፂን ከም ዘይተረፈ ብትግራይ ተገይሩ ሓንቲ ሓፂን ወፍሪ ኣሉላ ተኸይድሎ ዘሎ ቦታ ማንም ሰብ ከይዱ ይረኣዩ ሕዚ ኣብ ጽባሕ ወፍሪ ኣሉላ ዝተላዕለ ፊልምታትን ሕዚ ኸይድካ ክትሪኦ ከለኻ ወፍሪ ኣሉላ ዝተኻየደሉ 7 ሕጉምን ካልእ ናይ ውግእ ቦታታትን ንምልክት እኳ ሓንቲ ነገር ኣይትርእን ማለት እዩ ኮነ ኢልካ ዝተገበረ እዩ ብዙሕ ጥልመታት እዩ ተፈፂሙ ዝኾነ ኮይኑ እቲ ግዚያዊ ምሕዳር ትግራይ ናይ ህዝቢ ትግራይ ረብሓ ዘረጋግጽ ግዚያዊ ምሕዳር ትግራይ ምዃኑ ተሪፉ ምሉእ ንሙሉእ ናይ ብልጽግና ልኡኽ ኮይኑ ዝሰርሐሉ ኩነታት ኢና ተፈጠረ ኸይዱ ማለት እዩ ስለዚ ከምዚ እናርአየ ምስ ከደት ውድብ ናብ ቃልሲ ኣትዩ ዝጉጅለ እዚ መጀመርያ ውሽጥና ሰፋሕቲ ቃልስታት ተኻይዶም ትኽክል ዘይኮኑ ነገራት በብግዚኡ እንዳተገምገመ ትኽክል ዘይምዃኖም ንምርኣይ ብዙሕ ፃዕሪ ተኻይዱ
معرخة ساعة خلت تورح خباب زودقلنا ناي وشتي قالسي ون كايدنا كم إلكام عراي دخوني كألي خون بزبل مالتي بزمان قد زي بزح سعر تخايدو كندنا تمحيش زخيد جن ندابا أسا زبلات تي وجننا نايتي بلتقنا سرعتن نهيز بتجري كحدتن صفحات ترى اللي خناتات تفتيرو مالتي زي مالته قرم حزب تግራይ ዝግበር ነገር ስለ ዝኾነ ኣብ ውሽጥና ጥራሕ ቃልሲ ተኻይዱ ማለት ኣይኮነን መላ ህዝብ ትግራይ ዝከታተሎ ነገር ይነሩ ስለዚ ብስፍሓት ህዝብ ዝካየ ሳተፈሎም መድረኻት ዝተኻየዱሉ ኩነታት እዩ ነይሩ ማለት እዩ ኣብቶም ህዝብ ዝተኻየዱ መድረኻት ዘለዓልኩሞት ጉጅለ እዚ ንምቅላዕ ዝተኻየደ መድረኽ ብፍላይ ድሕሪ 2017 መጀመርያት ሒዙ زكايدنا يوم نهيزو مدرخات يوم قدميو وشت حدا ودو كوينكا زكبر قالسي ينيرو تفالالاي قلصنا خونه ايو خيدو فاينالو حدا كوينكا مقدال زي كال مخانو ناي اولاتنا حدا ودو كنكون كم زي نخيل ناي علامانا يسلالفان فالالاي كم زلنا بطعم قلصنا خونه يمصيو مزازم يدما غوباينا يخوين اما بال 14 ودو غوبايت حدا غجله نا غوباي خاتو أي كألن تي خالي نتقارس زقصل حيلجن نحوحات دحينو قارس زقصل اللخناتات تفتيرو مالتي كاب صبح جواء جميروجن ناي مبل 14 ودوا جواء نولو أب كرم تخلتش حن 16 استخايده كاب نصبحيتو جميروجن تي كحد جوجله بهراوت المسفصمه جوجله نبلو كاودو ونوصيو غزياو محدار تግራይ ተቋጻጺሩ ዘሎ ተሓይሉ ንሱ እዩ ስለዚ غزياو محدار تግራይ بسممع بريتوريا መሰረት ሕወሓት ይخቋጻጸሮ ዘሎ 50 ድምሮ ሓደ ዝብል ድምጽና ሕወሓት ይኽምለስ ዘሎ ተኸምኡ ዝመሰለ ሓይሊ ንሕወሓት ይውክልን ዝብል ምንቅስቃስ ተጀሚሩ ማለት እዩ ኣብዚ እዩ ሰፊሕ ዝኾነ ናይ ህዝብ ቃልሲ ተኻይዱ እቲ ጽግዕተኛ ጉጅለ ዘካየዶም ክሕደታት ኣብ አዲስ አበባ ኸይዱ በስተፈላለየ መልክዕ መድረኻት ዘቕርቦም ዝነበረ ነገራት እዚ ኩሉ ሽዑ በብግዚኡ ምስ ህዝብና ንማይጠሉ ነርና ብፍላይ ጣዕም ግልጽ ዝኾነ ክሕደታት ፈጺሙ ኣብ አዲስ አበባ ምስ መጸ በቃ እዚ ከምዚ ዝመሰለ ጉጅለ ሰፊሕ ዝኾነ ናይ ህዝቢ ምንቅስቃስ አካይድና ካብ ስልጣኑ ክእለ ክንገብር ኣለና እቲ ግዝያዊ ምሕዳር ትግራይ በዓል ዋኑ ይኽሕዞ ዘሎ نحوحات يوكلون زياتهم كاب حوحات زوجوا يوم كاب حوحات وصا خوينهم دما غزياو محدار تግራይ كقصاصر ወይ يخولون بزبل زكايدو ህዝባው منقسقاسات نيروم زعابيه زوفر انبيتان ብሎ ማለት እንቢን ምልኪ አይነ ገዛን ዝበልናሉ ንብሔራዊ ሕደት ንዝፈጸመ እንቢ ዝበለሉ ህዝብ ትግራይ ማለት በዚ መልክዕ እዚ ትህዝቢ ኣብ ጎን ሕወሓት ኮይኑ ጣዕም ሰፊሕ ዝኾነ ቃልሲ አካይዱ በዚ መንገድ እዚ ህዝብ ትግራይ መሰላቱ ሕሊፉ ክህብ ከም ዘይኽእል ማንም ክረግጾን ክገዝኦን ከም ዘይኽእል መሳርሒ ጀኖሳይደር ዝኾነ ፖለቲካዊ ስልጣን ሒዙ ንህዝብ ትግራይ ከም መሓድር ከም ዘይኽእል ብዝኾነ ይኹን መንገዲ ኣብ ትግራይ ውልቀ መላኺ مخبقول كم زي خل بتجبار يري حزب تجري أي جزء أنا بيلي أبي أي جزء أنا بيلي يلوان تبهراو حدث فتسمى جلا مالت حزب زكايدو قالسي ياو تجري ملو بملو تناي حزب قالسي نابزل على بركم سبازحة ياو تناي حزب قالسي خد صور وصلوا زي كقالو تحطيت نفتي دنبي تحاويسهم مالتي ناب دنبي زخدو نا حزب تግራይ ቃልሲ ከብሎም ስለዘይ ካለይ አውሽ ትግራይ ኮይኖም ፖለቲካዊ ፈላላይም ሒዞም ከቃለሱ ይኮነን መሪጾም ቀደሙን ተላአኽናይቲ ስርዓት ብልጽግና ስለዝነበሩ ኣብዚ ኮይኖም ናይ ብልጽግና ልኡኽ ክፍጽሙ ከምዘይ ይኽእሉ ብተግባርና ራእይ መስከዱ ያው ናብ ደንቢኦም ከይዶም ማለት ይሕጥጥ ኢሎም እዮም ከይዶም ኣብ ሓጺር ግዜ ካብኡ ንድሕሪት ግዜያዊ ምምሕዳር ትግራይ ካልእ መልክዕ ሒዙ دقيم እንደገና استودبሉ ሁነታት ተፈጢሩ ማለት እዩ ድሕሪ 2 ዓመት ናይ ግዜያዊ ምሕዳር ትግራይ ቀጽሉ ዝመጸ ናይ ፕሬዝዳንት ጀነራል ታደሰ ወረደ ዝምራሕ ግዜያዊ ምሕዳር ትግራይ
بريزيدنت جيتا جنرال تادس يخون النازل حوحات كحاتة تنتلون أيوة على تاريخ الله حوحات حمسة خدم روح حدا جزياو محدار تجراي أبتعت حوحات يخون تخوّت أزلّو كبروعن 9% ويربعن 8% كأون دحريس زلّوجن استفلالي أكلات يحزوه زبل سممع خجبر انتلو بريزيدنت وصيخو يقاتل تاسممع بريزيدنت النتون ناي تجراي بريزيدنت النت كوينو تدميرو جن 5 خدم ورا حدا تخون ياتبل تا كونفرنس استسمع معنا الله كم تجارو استسمع معنا الله قداي مالتي سلازي جيتاچو ردا نحوحات سلازي يوكل كبريزيدنت النت كورد قال ستخايدو مسورده حوحاتي بريزيدنت خون زلو مالتي شعون بريزيدنت نخون حوحات زمچو خنتات هيدبر بستفلالي ملكع بقى حوحات بريزيدنت نخي يخون صقطتات زفطورلو خنتات نيرو ببلصقناون ببلصقنا سرعات ابزيو أوشت تجرايون ياو تجرا حوحات علوم سلطان انت زي حيزوم كالي خمرح زلو غيرو ما يوسدون كسغاغرنا زخل حيل خندز قبرو بقى بعلوم طرحيم كحزوا زدليو زبل طعم سفيح وفري نير حنا دما ناي مخت عقمتات خوينا بحوار كنقالسينا ندل بوليتيكاو سلطان هن حدا بوليتيكاو بارتي علامو خفصم انت خوين بوليتيكاو سلطان كحزلو اسو منم بحتو زاتو ነገር يكون بريزيدنت مخان زي مخان زملكت كنرئت لنا جن اسو انت مايطنا دحان حوحات بريزيدنت يكون كاب نبل حزي اكاب مخنا خيمه خامناي مخت حيلي كساغرنا زخل حيلن تجبرنا صبو زبل اوشت ماخلاي كوميتي እንደገና ስምምዕ ተገይሩ ንخمزي ዝመሰለ ነገር ልኡኽ حبيرنا كسرح زخيل كقادر زخيل تناي جزياو محدار تجري حلافنت حيزو ناب بحزب استمرت منجستي كسجاجرنا زخيل جنرال تحدث انت خوني حيش بزبل إنا قريبنا يو كم أو بمقبار تتدارا دارينا ونس نخقبالو وندليس لازنورنا مالتي ندقنا هو حت زخونا أكل وسير كا بريزيدنت يكون أيقبالون ناب كم زي نجار كنا أبتايد لنا زيرو بحث إرجزي نافتا بحزب استمرت منجست خنسجر ندلس لازنورنا جنرال تحدث يكون لنا حدا عمت جنرال تحدث أنا يجزيهم حدار تجراي بريزيدنت خوين قصيلي جنرال تحدث أنا يجزيهم حدار تجراي خوينو قصيلو ياو كافت قدمي إذن وريح حيش جن وان ناي حدا عمت أنحيت ناي بريزيدنت خوينو زز أنحلو جنرال تحدث رئينا انترئينا خوين ناول اتهم لؤخات وان جزيهم حدار كفتس أمر لو ومستوهلو لؤخات كفتس أمر يكالو لعلو خلو اتخام مربطو تفاناقيلو زلو هزبنا نام مربطو خملسنا يمقبار أب سدت أب استفلالي معقو مأخلات زلو هزبنا نام مربطو خملسنا يمقبار قداي أب تحتي وررتو خوينو ببمعالتو بهراو من الناتو خغير كبير زخونة تسعنو قفعتات زبطحو زئسر زقتل زلو أم معراب تقراي زنبر زلو هزبنا بتي زدل قلت أفه نام مربطو نخملس عبيهان كوتان دليتن كلنا له أوان جزياهم حدار تجراي أبناي جنرال تحدث زنورلون إذا كدفاع يكال أبتسلمتي زنور أتاتوا كاب نحناون بزمان قد زيهم كملوسون دابلنا يلن كم زيلكم يخم كتعاتو زلكم داتها لخ كخابز النح استدحان قال إس كومبرومايز غيرنا قال إس دحان ولا يكون عينتي لنا نام ربطت حزب قاتون تخيلو خوينو بتمن قد نسو سنما كوريلنا نايتسلمت أتاتوا يا تسنفول طي مالتي أتي تحزبي نام نتاي أتي أو قتلتو يخندق في عباس حل حزبي بزح شجر المكراني حل فل حزوي تسلمت يخون معراب تجراي حدي حزب مالتي سلازي تقند نجر ناي جزياو ممحدار تجراي لأخ إذا خام مربط استفناقلن استسددن حزبنا نابوت أخ ملسنا يمقوارن
በብመዓልቱ ኣብ ትሕቲ ወረርቲ ኮይኑ ዝሰቀ ዘሎ ህዝብና ካብዚ ስቃይን መከራን እዚ ክናገፍናይ ምግባርን ስራሕ ክሳኻዕ ኣይከኣለን ካብኡ ሓሊፉ ህዝቢ ትግራይ ከቢድ ሽግራት ኣለዎ ናይ ተፈላለዩ ናይ ሕውየት ስራሕትታት ክካየዱ ይግባእ ነይሩ እሱ እውን ኣይተፈፀመ ሕሉፍ ሓሊፉ ካብ ጥቅምቲ 2018 ጀሚሩ ድማ ጠቕላላ ናይ መንግስቲ በጀት እውን ደው ኢሉ ናይ መንግስቲ በጀት ደው ኢሉ መንግስቲ ሰራሕተኛ ደሞዝ ክረክብ ኣይከኣለን ነዳዲ ኸይኣቱ ናብ ትግራይ ተኸልኪሉ መሰረታዊ ሸቀጣት ናብ ትግራይ ከኣቱ ኣይከኣለን ናብ ካሊእ ዙር ዕፅዋ ዝኣተናሉ ኩነታት ተፈጢሩ ንሄ ማለት እዩ እዚ ኩነታት እዚ ከኣለ ኣይከኣለን ናይ ፕሬዚደንት ጀነራል ታደሰ እውን ማለት እዩ ዝኾነ እቲ ናይ ግዝያዊ ምምሕዳር እዋን ስምምዕ ፕሪቶሪያ ዝተጣሓሰሉ ብዝተፈላለየ መንገዲ ዝግለጽ ማለት እዩ እቲ ክፍጽሞ ተባሂሉ ዝተቐመጠ ዕማማት ከይተፈጸመ 2 ዓመት ብጌታቸው እንዳተመርሐ 1 ዓመት ብፕሬዚደንት ብጀነራል ታደሰ እንዳተመርሐ ግዝያዊ ምሕዳር ትግራይ 3 ዓመት ሙሉእ ኣብ ትግራይ ናይ ተሕሚስ ዓመታት 3 ዓመት ኣብ ከክንዲ ካብ ኩናት ህዝቢ ክሓውን ካልኦት ጸገማትን ሕቶታትን ክምለሰሉ ዝኽእል እናተሐመሰ 3 ዓመት ሙሉእ ዝጸንሐሉ ኩነታት ይተፈጢሩ ማለት እዩ መጨረሽቱ እውን ናይ ግዝያዊ ምሕዳር ትግራይ ያው ግዚኡ ኣኺሉ እንዳሃለወ ብዘይ ግባብ ሕወሓት ምንም በቃ የእትወካን ዓይነት ተባሂሉን ሕወሓት ማለት እዩ እንደገና ንዝቅጽል ዓመት ግዝያዊ ምሕዳር ትግራይ ክቅጽል ዝተወሰነሉ ኩነታት ርኢና ማለት እዩ ኣብዚ ዝሓለፈ መጋቢት ስለዚ ዝናይ ግዝያዊ ምሕዳር ትግራይ ኩነታት እንተለና ደሚርካ እንትርአ ሓደ ነገሩ ሙሉ ኣይኮነን ግን ብንጽጽር ተኽስ ጠጠው ዝበለሉ ዋኒና ዘለና መዋሊካ 3 ዓመት ማለት እዩ ድሓር ተኽስ ጠጠው መዋሉ እናተጣሐሰ ይመጽእ ፍላይ 2018 እንተሪእና ኮይና ብዝተፈላለየ መንገዲ ተኽስ ጠጠው መዋል ዝበሃል ነገር እውን ተጣሒሱ እዩ ብድሮን ተደብዲብና ኢና መዳፊዕ ተተኩሱና እዩ ተኽስ ጠጠው መዋል ዝበሃል ነገር ውንስ ናብ ሙሉእ ውግኢና ዘይኣተና ኮይና እምበር ተጣሒሱ እዩ ተኽስ ጠጠው መዋል ዝበሃል ነገር እውን ማለት እዩ ሙሉእ ብሙሉእ ድሮናት ኣብ ዝባና እየን ኩሉ ግዜ ብትሕቲ ናይ ድሮናት ስለላ ኢና ኩለን ከተማታት ትግራይ ኩሉ ከባቢታት ትግራይ ማለት እዩ ስለዚ ኣብ ስምምዕ ፕሪቶሪያ ዝተቐመጠ ነገር ኩሉ ተጣሒሱ ተኽስ ትበሃል ነገር ተኽስ ደውመዋል ትበሃል ነገር ውንስ ናብ ሙሉእ ኩናት ኢና ዘይኣተና ኮይና እምበር ዝተጣሓሰሉ ኩነታት ኢና ንርኢ ማለት እዩ ካብኡ ዝተረፈ ግን ናይ ህዝቢ ትግራይ ህልውና ብምርግጋፅ አንጻር እንተሪእናዮ ኮይና እዚ ናይ ዝሓለፈ እዋን ናይ ግዝያዊ ምሕዳር ትግራይ ዝነበረሉ ግዜ እንተሪእና ኮይና ናይ ህዝቢ ትግራይ ጽንተት ብሰላሕታ ዝቐጸለሉ ግዜ ተኽሲ ኣብ ዝበዝሕ ከባቢ ጠጠው ኢሉ ግን ህዝቢ ትግራይ ናይ ምጥፋእ ጄኖሳይድ ግን ቀጺሉ ህዝብና ሕዚ እውን ይመውት ኣሎ ኣብ ፍላይ ናይ ተፈናቀልቲ ተመዛበልቲ ወገናትና ዘሎ መዕቆብ ማእኸላት በብመዓልቱ ሬሳ ይወጽእ ኣሎ ኣብ ከቢድ ሕማም ዘሎ ብጣዕሚ ብዙሕ እዩ ቆልዑት ክመሃሩ ይከኣሉን ብጣዕሚ ዝተመሰቐለ ናብራ እዩ ዝነብር ዘሎ ካሊእ ህዝብና እውን ተመሳሳሊ ኣብ ከቢድ ሽግርን መከራን እዩ ዝነብር ዘሎ ህዝብና ማለት እዩ ስለዚ ህዝቢ ትግራይ ዝነበረ ትጽቢት ካሊእ ሰላም ስምምዕ ፕሪቶሪያ مستفرمة دحريو قس بقس ناي محواي سراحت تخكايد كاب حويات كاب محواي جميرو ناي داق مهنصات سراحت تخجمر حزب تግራይ ናብ ነብሩ ሰላሙ ክመጽእ ናብ ነብሩ ህይወቱ ክምለስ መሰላቱ ሙሉእ ሕልወሉ ናብ ዝኽእል ደረጃ ድማ ብፖለቲካ ዲያሎግ ቢልካ በኽትዕ በመይጥ ህዝብ ትግራይ ዝመሰለ ውሳነ ንኽውስን ዝኽእል መስርሕ ክጅመር ይነይሩ ትድልየት ይኹን እምበር በዚ መንገዲ እዚ ክፍጸም ኣይከኣለን ማለት ስለዚ እቲ ናይ ግዝያዊ ምምሕዳር ግዜና ደሚርና እንትሪኦ እንተለና እታ ተኽስጠጠው ምዋል እታ ዝሐሸት ክትበሃል ትከኣል ነገር ንሳያ ተረኺባ
ሳውን ትጣሐሰላ እቲ خالي ኣብ ስምምዕ ፕሪቶሪያ ተስምምዕ ዝተገበረሉ ነገር ግን ዘይተፈጸመ ብምትራፉ ምኽንያት ህዝብና ከቢድ ሽግርን ጽንተት ብሰላሕታ በተደጋ በመንገድ ዚና ንገልጽ ኩሉ ግዜ ናይ ህዝብ ትግራይ ጽንተት ብሰላሕታ ዝቕጽለሉ ኩነታት ከም ዘሎ ይኽገልጽ ደል يعني اللي بوجن حوحات تسمع خيفر زجور زعرها كما يجلس بأنصارو من قصة إثيوبيا خنا تسمع نمتايد كمال نيرو حزبنا ما أنت سلام زخفلو خبيد وعجخه كما يجلس الشيء سرعة بلتقنا كاري زور دما خنات نمجمر من دادي ركب أبزوان زي بقت تايخون بتزوار مالتون كينات مسحتار تجراين موخ بانداتاتا عسيب زجور زلوا مكساس كما يجلس بهاجي سلام زب تجراي عمتات مخت بفلحوا حتى بزوان كوينكا كما يجلس مزيت تحيز خا تمزابلتنا بتحت ورر تزركوا حزبي كوناتاتهم تايمسن شي غني لي مجمريا بينام حد شبال كابل دويس ميديا أبال فتصام يسرحن حلافيت بيت فتحوا حاتن ويزرو فتلور قبل إكزابير كمسجن فوتو ناتي حطوتات أبز حج وان كم أمريكان حبرة أوروبان زولو تكالاتن هاجراتن نحو حتى بايت هذه اللي تشبوت نجر مسيرة زي جبرة مجلس ساتي وصلوا أبزي هو حد ما أجرز مجلس ساتيو مجلس زهب زلمو أقدم كان حزبي حبريتها محب نزول سنو سنوات أقدم كان حزب فلتو أمجبر كسب كنديناي زود بزي يخدر لله بخالي إجت زي مجبرو أبي ميديان دبلوماسن كفتت كم زلوا دخمت كم زلوا زر ده يكونن حزب الحطة لني كال أبز حجوان قفات تناخيرو يقصل كم زلوا كاب حزبي وصل زلوا حواريتات يردو زي قفازي بخمي من قديهم تردوا بسرعة قفاز بهالقال ويكعت أكبر مس تاريخ كبري أمتأت عن حوحات زكادو ديو زمت انديو نتي زنبرا صبو شومن كبرن بأمينكا عمكلاس زنبرا عبي كبري زهسس ديكونن كما يخم تريو كالم زيت أساسيرو كاب حبر السبز بتحنا حوالي خمسة ملاخته قفا قفيفهم أبيت ما سرتيهون أبستفعل على بوتاتات بموساد دحر كعب بجوبو نتقبلوا زسدوا أكلات كم زلون كاب حزبنا تلاقى محاورتها يبز حنا له زوج خاتكم تفولتوا وديهم كسب كندينا ياكم تكتاتلوا حلاف زلاف كهيلو تقادل تزنوروا على كوانت نخوسنو ويكان صنبرو نفت مخته ولا انت تدلي زي بقى في تصمد الله كسب طوار زي بولم طوار بزي طواري قديفكا مغفاف زبل حواريتاون يمصنا سلازلو مالتي سلازي از خمي يكون تريو زبل حطلو اموداتا كم ددويت ميديا قالس زب تግራይ عبي ابركتو غيرنا إلنا نحسب يكون بر زي اب نغبرول غزي استفالالي اكالات بحوحات تموليهم زبل حواريتا يبصحي سخاتكم تسمعوا ويو زي بحوحات مس ميديا زلوا ركب بقلص يمبره بزي محاوادما كم ددويت ميديا استفالاليو مسواتات نخفل يمص خمزلو ناي ميديانا غمغاميمو ابزي مبريتتولو زبل حساب لني بممرقتا ناي قصال حزبنا تسفا انتاي يمسل حزب تግራይ حج زلو تسفا انتاي مواليكال كم يوم تገልጾ يغنيل ህዝቢ ጎዲኡ ንብሎ ነገራት ውን ዝሓዘለዎ ህዝቢ ክጠቅም ዝኽእል ነገራት ውን ስምምዕነት ዝሓዘ እዩ ስለዚህ እንታይ ነይሩት አንፈትና ነቲ ህዝቢ ዝጎድእ ዝበሃል ጉድኣቱ ክቅንስ እናተቃለስና ናይ ህዝቢ ረብሓን ምርግጋጽ ግን ብዝለዓለ ደረጃ ቅድሚት ኮይና ውን እናፈጸምና ናይ ህዝቢ ረብሓታት ክነረጋግጸለና ዝብል ነይሩ ማለት ስምምዓት ብዙሕ ግዜ ማለት በስተፈላለየ መንገዲ ቋረጽ እዮም ግን ዝከኣልናዮ ንሕና ስምምዕ ፕሪቶሪያ ክሳዕቲ ሰላማዊ ዝኾነ ፖለቲካዊ ዲያሎግ ኣካይድካስ ብዘተ ቢልካ ክፍትሑ ዝኽእሉ ነገራት
ንምፍታሕ ክንሰርሕ ኣለና ዝብል እምነት እዩ ነይሩ ፍሉጥ እዩ ምስ ናይ ኢትዮጵያ መንግስቲ ምስ ስርዓት ብልጽግና መሰረታዊ ዝኾነ ናይ ዕላማ ኣፈላላይ ከም ዘለና ብጣዕሚ ግልጽ እዩ ዋላ ቅድሚ ኩናት ጀሚርና እውን ማለት እዩ ቅድሚ ናብ ኩናት ጀኖሳይድ ቅድሚ እዋጁ ኣትሒዙ እውን ሕወሓት ኣባል ብልጽግና ኣይኮነን ዝበለትሉ ምክንያት ናይ ዕላማ ኣፈላላይ ስለ ዘለዋ እዩ እዚ ናይ ዕላማ ኣፈላላይ ግድነት ኩናት ክወልድ ነይርዎ ማለት ኣይኮነን ተዘይተገዚእኹም ክጠፍእ ኣለኩም ዝብል ውሳነ ናይ መንግስቲ ኢትዮጵያ ናይ ስርዓት ብልጽግና እዩ ኣነ ብዝበልኩኹም ተዘይከድኩም መሰልኩም ተዘይተገፊፉ ተኸምባርያን ተዘይተገዚእኹም ክጠፍእ ኣለኩም ዝብል ናይ ስርዓት ብልጽግና መራፂ እዩ ህዝቢ ትግራይ ድማ ኣይግዛእን ንህልውናይ ንድሕንነተይን ክሳዕ መወዳእታ ክቃለስ እየ ዝብል ህዝቢ ስለ ዝኾነ እዚ መሪፁ ምእንቲ ህልውንኡ ክብል እዩ ናይ 2 ዓመት መሪር ደማዊ ኩናት ኣካይዱ ማለት እዩ ስለዚ ብሰላም ክውዳእ እንተኽኢሉ ዝበለፀ ስለ ዝኾነ ንሕና ሰላማዊ መንገዲ ክሳዕቲ ፖለቲካዊ ዘተ ዝካየደሉን ብኦቢልካ ናይ ህዝቢ ትግራይ ዝመሰሉ ዕድሉ ዝውስነሉን ኩነታት ንክኸይድ ክሳዕ መወዳእታ ሰላማዊ ፖለቲካዊ ቃልሲ ናይ ምክያድ ድሌት እዩ ነይሩና ነዚ መሰረት ብምግባር እውን ብዙሓት ነገራት ቀዲምካ ንምፍጻም ዝከኣል ነገር እውን ቀዲምካ ንምፍጻም ኣብነት ብምዃን እስቲ ቀዲምና እውን እናተግበርና ንኺድ ሕልፊ እውን ንኺድ እንዳበልና ዝኸድናዮም ነገራት ኣለዉ ንኣብነት ብስምምዕ ፕሪቶርያ መሰረት ዘለና ከቢድ ብረት ክነረክብ እንተለና ማሳ ምስቲ ከቢድ ብረት ምርካብ ኣብ ትሕቲ ወረርቲ ዘለዎ ኣብቲ ስምምዕ ዘቕምጦ ናይ መከላኸሊ ናይ ሃገር መከላኸሊ ሓይለ ኣባላት ዘይኮኑ ካልኦት ዕጡቃት ክወፀለዎም እዩ ስምምዕ ከምኡ እዩ ስለዚ ብሰሜንስ ይኹን ብምዕራብስ ይኹን ብደቡብስ ይኹን ኢትዮጵያ ዘሎ ትግራይ ዘሎ ዝተፈላለዩ ኣካላት ዕጡቃት ካብ ናይ ሃገር መከላኸሊ ሓይሊ ዝበሃል ወፃእ ዘሎ ዕጡቃት ክወፁ ክግበር ነይሩ ንሕና ከቢድ ብረትና ክነረክብ እንተለና ማለት እዩ ምእንታን እቲ ናይ ስምምዕ ፕሪቶርያ ክቃላጠፍ ግን ከቢድ ብረትና ቀዲምና ኢና ዘረከብ ከቢድ ብረትና ኣረኪብና ድሕሪኡ መንግስቲ ኢትዮጵያ እሞ በቲ ስምምዕ መሰረት ንሕናስ እንዲያውም ቀዲምና እኳ ተግቢርና የለና ከቢድ ብረትና ሂብና ኣለና ስለዚ ቶም ካብ ሓይሊ ምክልኻል ወፃእ ዘሎ ካልኦት ዕጡቃት ተውፅእ ክበሃል እንተሎ ግን ከወፅእ ይከኣለን ማለት እዩ ብኩሉ ገጽ እዚ ከምኡ ዝገበረሉ ምክንያት ግዜያዊ ምሕዳር ትግራይ ናይ ቀልጢፍካ ምትግባር እሞ ኣብነት ኮይንካ ነቲ ስምምዕ ፕሪቶርያ ንምፍጻም ድልየት ስለ ዝነበሩ ሕወሓት እዩ ማለት እዩ ካልኦት ነገራት እውን ምልዓል ይከኣል እዩ ብዝተፈላለየ መንገዲ ንስምምዕ ፕሪቶርያ ዝጥሕስ ተግባራት እንትፍጸም እንተሎ ተፈጺሙ እሞ ዝጥሕስ ነገር ተፈጺሙ ኣሎ እሞ ዝስምምዕ ፕሪቶርያ በቃ ፈሪሱሎ ኢና ዝብል ሕወሓት ኣይተጓየ ሓደ ካሊእ ኣብነት እውን ምጥቃስ ይከኣል ሕወሓት ተደራዳሪ ውድብ እዩ ስምምዕ ፕሪቶርያ ዝፈረመ ውድብ እዩ ይኹን እምበር ስምምዕ ፕሪቶርያ ዝፈረመ ውድብ ኮይኑ እንዳሃለወ ኣብ ፍርቂ ናይ 2017 ዓመተ ምህረት ብመረፃ ቦርድ ኣቢሉ መንግስቲ ኢትዮጵያ ሕወሓት ኣፍሉጦ የብልክን ተባሂላ ተሰሪዛ ኣፍሉጦ የብልክን ተባሂላ እንተተሰሪዛ ካብቲ ሕወሓት ተሰረዘትሉ መዓልቲ ጀሚሩ ፈራሚ ዘይብሉ ስምምዕ ፕሪቶርያ ይኸውን ኣሎ ማለት እዩ ሓደ ወገንስ የለን ማለት እዩ ካብዚ እዋን እዚ ጀሚርካ መንግስቲ ኢትዮጵያ ስምምዕ ፕሪቶርያ ኣፍሪስካ የለኻ ምዋል ምተኻእለ ነይሩ ኣፍሪስካ የለኻ ክበሃል ይከኣል ነይሩ ግን ናብ ከምኡ ዝመሰለ ኣይተጓየየን ሕወሓት ብዝተፈላለየ መንገዲ ስምምዕ ፕሪቶርያ ይጠሓስ እዩ ዘሎ ኣፈጻጽምኡ ዝምልከት ይገምገም እንዳለ ሕቶታት እዩ ዘቕርብ ነይሩ ንዝምልከቶም ኣካላት ኣፈጻጽምኡ ይገምገም ኣብ ትግራይ ተኮይኑ ናይ ኣፈጻጽማ ፀገም እውን ኣብ ትግራይ ዚዚ ትገብሩ ኣለኹም ተባሂሉ ይነገረና ኣብ መንግስቲ ኢትዮጵያ ተኮይኑ እውን ዚዚ የፈጸምካ ተባሂሉ ይነገሮ ይገምገም ኣፈጻጽማ ስምምዕ ፕሪቶርያ ዝብል ነቶም ዘደራድሩና ኣካላት ተደጋጋሚ መፀዋዕታ ይቀርብ ነይሩ ግን ሰማዕ ኣይነበረን ማለት እዩ ሰማዕ ኣይነበረን
ድሕሪኡ ስፍሕ ዝበለ ንትግራይ ናይ መንብርካ ስራሕቲ ንምክያድ ሰፊሕ ዝኾነ ወታደራዊ ምድላዋት ይካይድ ከም ዘለውን ሰሚዕና ኣብ ኤርትራ ዘሎ ቀይሕ ባሕሪ ናይ መሓዝ ናይ ምቁፅፃር ድልየቱ ንምፍጻም ንቀደም ናይ ትግራይ ሓይሊ ከጥፍኦ ኣለኒ ዝብል ቅዋም ሒዙ መንግስቲ ኢትዮጵያ ይሰርሕ ከም ዘሎ ቀዳማይ ታርጌቱ ትግራይ ምዃኑ ብዝተፈላለየ መንገዲ ክነረጋግፅ ክኢልና زيون مسمعنا نزملكتهم أكلات نجيرنا إحنا بسلامنا خنود ندل زي كألنا خالنا زي صورنا نتسمم مع بريتوريا خنا خيرنا خنحزينا نسرح زلنا وقالنا خفلنا ون من قصة إثيوبيا جن نخينات يزدالو زلو نايز حالة فخي أخلو اندجنا تناسيحو نتي استعرفوا نخمل هذا بتجرين خطف يسرح اللوزبل استفعل عليه من قدي نقلص أن إحنا مالتي زيون السماعين برا سلازي تناي سمع بريتوريا خفت سم حوحات ناي بعد ناي زلا علت خصم ما مزق النجار كله تسميمي ولا من قست إثيوبيا ناي يفرسوا خمزلون دار أناون مالت دار أناون فريس يو أينبل بقى أنا وقل نحنا خنفصمو نخل نجار نفصم استفلالو أكلات تبلع لمنقست إثيوبيا تقطفت إيروم نافتا سممع نخمص إنا خنسرح زلنا بزبل من قد إنا نخدو صنيحنا مالتي سلازي أفت سممع بريتوريا حوحات نخفصم بزح نجار يسريحو ولا تفريسو نعوز تحس بزح نجارات تسريح عند هاللون سممع بريتوريا فريسو إنتي بلا بتعقستي مستفلالو أكلات ندات أوعى تسممع بريتوريا يتحسيز له ما بسرعته خاطو جبروا وندابل أيو حوحات كأله كله يسرح نيرو سلازي عبي مسوات النتي خفيلو خمودون انت وسيدنا مالتي كسع كمودون تسريس كأخان ده تبهلون سرعت بزلو من قدنا ونورنا خن ملسينا خنا خويننا حوحات مهلاون زي مهلاون زوسن حزب تجرائي نحقاونتو جن كم فرا مودب متن حقاو خوينو خصل منقست إثيوبيا قبل نيرو دول امنات حيزنا ناتقالسنا صنيحنا مالتي حزب تجراي ون عبي واقع يخفيلو بزح واقع يخفيلو نتا سلام كحلو بسلاحتا اندهلق اندهلو بستفلالي منقدي تصاويرو حزب تجراي ون تصاويرو اب معقوه مأخلات زلو هزبنات عن توز قلصكو بطعم زاسك حخحنا برأي زنبر زلو بطعمي تانا يرديت بحال اخليون نخلي تبصحون كلي بقى انا كلي تبصح انت قنطارون مالتي لذي كبيد هناتاتي حلف له يموت له يحمم له كالي هزبناون كمو تمساسل من نبابرونا هزبنا بفلاي بعصوا مسرتاو شقطات كم زي يركب غير كانت هزبي نداد خم زي يركب دموز كم زي يركب منق سرحتني كم زي غير كعصيخه نمن بركاخ يسرح زلو نزو كل واقع تتصميمو ايو من انت سلاميلو تتصميم ناس وعلى حديرو سلام دخون يركب يخون زواغازي كفيل ناس سلام دخون يركب يخون اندواله حزبي زل على مسوءاتنت اندخفله ايو حليوا نتا سممع بريتوريا إذا كوين نهالوجن منقص إثيوبيا زخكايدو زنورجن ياو كم حدا من حزب تجرايس مسألة مسارحي تتقيم له سممع بريتوريا بل بتسممع مسارات حزب تجراي كاب زنورو شجرن مكران كوت سمو كسبق أسنا بنورو زملا سلو خناتات نخفتر أيكونن سنك أساس منقص إثيوبيا من بركخي من حزب تجراي رأسه مدنن استفعل عليه من قد تهزبي تسفى قريصو يدوز هبلو نبارنت أتولو ويكا زي قبلن تايلو خوينو خا زود قالو من قد يحيزو زخيل زلو منقست إثيوبيا مالتي ስለዚህ ህዝብ ትግራይ ውን ብዙሕ ዋጋ ከፊሉ እዩ መዝየት ተኣሳሲርኩም ዘልዓልኩም ሞት ሕዝ ዝግበር ዘሎ ናይ ኩናት ምህንዳድ ናይ ስርዓት ብልጽግና እዩ እዚ ናይ ኩናት ምህንዳድ ንውሕ ዝበለ ግዜ እናተዳለወሉ ዝጸንሐ እዩ ንውሕ ዝበለ ግዜ እናተዳለወ ጸኒሑ መወዳእቱ ብዕሊ ብዝተፈላለየ መልክዕ ናይ
ናይ ኩናት ኣዋጅ ዝውጀሉ ኩነታት ኢና ንሰምዕ ዘለና ማለት እዩ ኣብዚ ሕዚ እዋን ካብ ምዕራብ ትግራይ ጀሚሩ ክሳብ ምብራቕ ትግራይ ዘሎ ብሙሉእ ኣሎ ዝበሃል ሰራዊቱ ፀፍፂፉሉ እዩ ዘሎ ሙሉእ እዝታቱ ኣሰሊፉ እዩ ዘሎ ተዋጋኣይ ኣጋር ሰራዊቱ ጥራሕ ዘይኮነስ መካናይዝድ ሓይሉ እውን ብሙሉእ ብምብራቕ ትግራይ ብምዕራብ ትግራይ ኣሰሊፉ እዩ ዘሎ ኣብ ርእሲኡ ዘየቋርፅ ናይ ድሮን ናይ ሰርቬላንስ ስራሕቲ የካይድ ጀነራላቱ መራሕቲ ናይቲ መከላኸሊ ሃገር ዝኾኑ እዚኣቶም ኩሎም ብዝተፈላለየ መንገዲ ናይ ኩናት ምድላዎም ብዝተፈላለየ መልክዕ ዝገልፅሉ ኩነታት ኢና ንሰምዕ ዘለና ማለት እዩ እዚ ኮይኑ እውን ንዕገስ ኢና ዘለና ሕዚ ኣብ ኩናት ምህንዳድ ኣሎ መንግስቲ ኢትዮጵያ ዕረፈልዎ እቲ ጉዳይ ብሰላማዊ መንገዲ ክፍታሕ ኢና እንደሊ ዕግስቲ ኢና ንገብር ዘለና ዝብል ተደጋጋሚ መፀዋዕታ ኢና ንገብር ዘለና ሕዚ እውን እንተኾነ ማለት እዩ ኣብዚ ነቲ ዝግበር ዘሎ ናይ ኩናት ምህንዳድ ነቲ ኩሉ ነገር ብሓይልን ብኩናትን ክፈትሕ ዝደሊ ዘሎ ናይ ኢትዮጵያ መንግስቲ ንዑ ስርዓት ግበር ክንድምዋል ዝተፈላለዩ ካልኦት ናይዚ ተጻራሪ ዝኾኑ ነገራት ንርኢ ኣለና ንዑ ዝምልከት ሕቶ እውን ቀሪቡሎ ድሓር ክምለሶ እየ እቶም ካብ ትግራይ ከዲዖም ዝኸዱ ብሄራዊ ክሕደት ዝፈፀሙ ኣካላት ዝገብርዎ ዘለዎም ምንቅስቃስ ግን ናብቲ ኩናት ንኽእቶ ዝገብርዎ ዘለዉ ድፊኢት ግን ብጣዕሚ ዝገርም እዩ እዞም ካብ ትግራይ ዝኸዱ ብሄራዊ ክሕደት ዝፈፀሙ ኣካላት ብፍላይ እቶም ኣብ ትግራይ ዝለዓለ ሓላፍነት ዝነበሩ ኣብ ግዜያዊ ምሕዳር ትግራይ ኮይኖም ኣብ ዝለዓለ ሓላፍነት ዝነበሩ ኣካላት ኣብ ትግራይ እንዳሃለዉ እውን ቅድሚ ናብ ደንቢኦም ቅድሚ ምኻዶም እንታይ እዮም ይገብሩ ነይሮም ኢልና እንተሪእና ኮይንና ናይ ህዝቢ ትግራይ ናይ ቃልሲ ወነ ንምቕታል ህዝቢ ትግራይ ብዘካየዶ ቃልሲ ንኽናሳሕ ነዘካየዶ መኸተ ንኽንቋሸሽ ዘይገበርዎ ነገር የለን ህዝቢ ትግራይ እኮ ዝመከተ ካብ ናይ ተሓሲቡሉ ዝነበረ ሙሉእ ፅንታ ሙሉእ ጥፍኣት ክድሕን ዝኸኣለ ብጣዕሚ ውሑድ ህዝቢ ኮይኑ ግን ብዝለዓለ ናይ ቃልሲ ወነን ሕራነን እምበይን ብርከኽን ኢሉ ተኣምር ስለ ዝሰርሐ ስለ ዝተጋደለ ስለ ዝተቃለሰ ኩሉ ብዘይ ናይ ዕድመ ናይ ፆታ ናይ ሃይማኖት ናይ ካሊእ ኣፈላላይ ካብ ጫፍ ናብ ጫፍ ትግራይ ከም ሓደ ሰብ ኮይኑ ኩሉ ህዝቢ ሓደ ረቢቡ ስለ ዝተጋደለ እዩ በር ተሰሊፉ ዝነበረ እንፃር ህዝቢ ትግራይ ተሰሊፉ ዝነበረ ሓይሊ ዝማጣጠን ኣይኮነን ነይሩ ደው ዘበሎም ግን ናብ ሙሉእ ፅንተት ዘይተረጋገፀሉ ምክንያት ግን ሳላ ብሓድነት ዝተቃለሰ እዩ ህዝቢ ትግራይ ብተደጋጋሚ ኣብ ታሪኹን ዘጋጠሙ ከምዚኦም ዝመሰሉ ሽግራት ዝሓልፎም ብሓድነት ብዝለዓለ ወነ ብርክኽን ባህላይነት ብምቅላስ እዚኣ ናይ ህዝቢ ትግራይ ዝለዓለት ሃፍቲ ህዝቢ ትግራይ ዝምካሕ ብሓድነቱ እዩ ብናይ ቃልሲ ተመክሮን ወኒኡን እዩ ብርክኽን ባህላይነቱ እዩ ካሊእ ድሕሪኡ ዝመፅእ ህዝቢ ትግራይ ክንዲዚ ሰራዊት ኣለኒ ክንዲዚ መድፍዕ ክንዲዚ ታንክ ኣለኒ ኢሉ ኣይኮነን ዝጀሃር ከምዚ ዝመሰለ ፅዋር ኣለኒ ከምዚ የለኒ ኢሉ ኣይኮነን ዝጀሃር ኣብቲ ፍትሓዊ ዕላምኡ እዩ ንመንነቱን ንኽብሩን ስለ ዝቃለስ እዩ መሰሉ ኣይህብን ኣይሕልፍን ስለ ዝብል እዩ ባርነት ብምፅላእ ንገብሮ ቃልሲ እዩ እዚ እቲ መንነት ናይ ህዝቢ ትግራይ ሕዚ እንታይ ገይሮም ቁልፍ ናይ ህዝቢ ትግራይ ጥንካረ ከጥፍእዋ እዮም ተረባሪቡ እታ ናይ ቃልሲ ወኒኡ እንታይ ብርክኽን ባህላይነቱ እታ ተቃላሳይነቱ ንምሕዳግ ዘይገበርዎ ነገር የለን ኣብ ትግራይ ዝነበሩ ናይ ብልጽግና ልኡኽ ሒዞም ናይ ግዜያዊ ምሕዳር ትግራይ ስልጣን ተቋጻጺሩ ዝነበረ ሓይሊ ብሄራዊ ጥልመት ዝፈጸመ ጉጅለ ንብሎ ታዝገብራ ነበረ ዝለዓለ ትርብርብ እዚኣ እያ ሓለይቲ ይመስሉን ህዝቢ ትግራይ ክዛረቡ ከለዉ ብሰንኪ መራሕቲ እንዳበሉ እዮም ዝዛረቡ ብሰንኪ መራሕቲ ግን
كابز جبأنا لعلي واجا خفيلك بسان كنا يمرا راح أشجر حزب تجراي دك أخا خمسة كوينو هذا خنا صح لك هذا يجبأ واجا خفيل خبل بتزوج جوارق ألسي كندز حبان تأمر صريح عند هالله مالتي واجا خمسة يقولوا تزكى يدق ألسي كم جيرون خريئي تسفانه قرص بزح يوم صريح زي حدا نجرل كاو ما راح تخوينهم تقال سيلهم قدميت كوينهم زمر حوز نورو خط الموان تلونه تهزبي كخدوان تلونه تهزبي نافت جينوسايد ፈጺሙልና እንዳበሉ ዝዛረብዎ ዝነበሩ ተመሊሶም ከይዶም ጓጓት ጄኖሳይድ ክሽጎጥ እንተለው ክርኸለት ህዝቢ ተስፋ ክቆርጽ መራሕቲ ከምዚ ድዮም አሚንና ዮም ዝኹሉ ዋጋ ከፊልና ዝኹሉ መስዋዕቲ ከፊልና እስከምዚ አገሮም ጠሊሞምና ከዱ ክብል በዚ የቢሉ ሞራሉ ክትንከፍት ህዝቢ እዩ ብዙሕ ተሰሪሑ እዚ ኣብ ትግራይ ኮይኖም ዝገብርዎ ዝነበሩ ኣብ ኩሉ መድረኻት ማይክ ብዝሓዙ ቁፅሪ ናይ ህዝቢ ትግራይ ናይ ቃልሲ ወነ ዝቀትል መርዝና ነዝሑ ክልተ ዓመት ሙሉእ ተቐሚጡ ሕዘብ ዝጌታቸው ፕሬዚደንት ናይ ግዚያዊ ምሕዳር ትግራይ ኮይን ማይክ ብዝሓዘ ቁፅሪ ልኡኹ እዚኣ እያ ነይራ ወነ ናይ ህዝቢ ትግራይ ምቕታል ምስላብ እያ ነይራ ክሳዕታ ናብ ደንቢኡ ዝሕወስ ካልኦት እውን ከምኡ ኣብዚ ኣኼባታት መድረኻት ይግበር ዘረብኦም እንታይ ደቃና ህዝቢ ትግራይ ሓድነት ምዝራጊ ህዝቢ ትግራይ ብኸባቢ ብዓልየት ብሃይማኖት ብጾታ ብዕድመ ክከፋፈል ምግባር እዩ ነይሩ ስራሕ ሓድነት ናይ ህዝቢ ትግራይ ንምብታን ዘይገበርዎ ነገር የለን ልኡኾም ነይሩ ኣብዚ ኣብ ትግራይ ኮይኖም ሰርሕዎ ዝነበሩ ልኡኺ ክሳዕቱ ኣፍሊጦም ናብ ደንቢኦም ካዶም ማለት እዩ ሕዚ ናብ ናፍቲ ደንቢኦም ተሓዊሶም ሙሉእ ንሙሉእ ኣሰላልፎኦም ግልጽ ገይሮም ምስከዱ እንታይ ዝገብሩ ዘሎ እንታይ ካሊእ ኣማራፂ ኣሎ እዚኣቶም ሓንሳብ ክሒዶም ከይዶም እዮም ንህዝቢ ትግራይ ጠላማት እኮ ጠሊሞም ንህዝቢ ትግራይ ዝኸዱ ንህዝቢ ትግራይ ይጠቅም ዘረባ ክዛረቡ ኢልካ ከመይ ኢልካ ክትሓስብ ትኽእል ክሒዶም እኮ ንህዝቢ ትግራይ ጠሊሞም እኮ ምስቲ ጀኖሳይደር እኮ ተሰሊፎም ድሕሪኡ ግበርዎ ዝተባህሉ ክለኣኹ ግድን እዩ ዘዝተዋሃቦም መደብ ክፍፅሙ ግድን እዩ በብመዓልቲ ናብ ሚድያ እናወፁ ተዛረብዎ ዝተባህሉ ልኡኽ ክፍፅሙ ግድን እዩ ማለት እዩ እዚ እቲ ናይ ክሕደት ስርሖም እዮም ዝቕፅሉ ዘሎ ናይ ክሕደት ስርሖም ክቕፅሉሉ እንተለው ሕዚ እውን ህዝቢ ትግራይ ሓድነቱ ክብተን ሕዚ እውን ናይ ቃልሲ ወኒኡ ክስለብ ሰራዊት ትግራይ ክበታተን ስርሖም ንሱ በቃ ግልጽ ኮይኖም እዮም ሕዚ መጽኦም ዘሎ ማለት ብግልጽ ሰራዊት ትግራይ ክፈርሰሎ ወይ ብሉ ብግልጽ ህዝቢ ትግራይ ዘካየዶ ቃልሲ ብግልጽ ትክክል አይነበረን ኢሉ ብግልጽ ክሒዶም ህዝቢ ትግራይ ኣብ ልዕሊ ህልውንኡ ንዝተኣወጆ ጄኖሳይድ ኩናት ንዝገበሮ መኸተ ተሓታቲ ህዝቢ ትግራይ ንምግባር ይሰርሑ ኣለዉ ንሕና ኢና ከምዚ ጌርና ዘይነውር ጌርና እንዳበሉ ማለት እዩ በቃ እዚ ዝኣክብ ብጣዕሚ ጫፍ ዝኸደ ጥልመት ነቲ ጄኖሳይደር ነፃ ንምውፃእ ነቲ ጄኖሳይድ ዝተፈፀመሉ ህዝቢ ገበነኛ ጌርካ ተጠያቂ ንምግባር ዝኸድዎ ዘለዉ ርሕቀት ተኣምር እዞም ሰባት እዚኣቶም ምሳና ነይሮም ብርግፅ ሓንሳብ ገርገራ ጥሒስካ ደንበኻ እንተቐይርካ ኮይንካ ግን ድሕሪኡ ደው መበለ ነገር የለን ኣበይ ደው ይብሎ ይበሃለን ሕዚ በብግዚኡ ሚድያ ወፂኦም ብዝተዛረቡ ቁፅሪ ይገርመና እዩ ማለት ሰባት ስለ ዝኾንና አንተ ከምዚ ኢሉ አንተ ክንድምታይ እዩ ርሒቑ ኸይዱ አንተ ክንድምታይ ጠሊሙ ዝኒሄ ንብል ኢና በብግዚኡ ብዝሰማዕና እዩ ግን ኣሰላልፋ ተቐይርካ ቀይርካ ደንበ ተወፂኻ በቃ ኣኺሉካ ፀረ ህዝቢ ተኮይንካ ፀረ ህዝቢ ኢኻ ናይዚኦም ድልየት ሕዚ ምንም ህዝቢ ትግራይ እንታዮም
ዝደልይዎ ነገር እንታይ እዩ ብዝኾነ ይኹን መንገዲ ንስርዓት ብልጽግና ተሓንጊሮም ናብ ትግራይ መጽኦም ንኽገዝኡ ሕልሚ እኒህዎም እዚ ኹናት እዚ ንኽካየድ ከም ትገለገሊኡ ንሰምዖ ካብ ገለገሊኦም ዝጸንሑ ናይ ብልጽግና ሰበስልጣናት ንላዕሊ ኩናት ይካየድ ኢሎም ደፋእቲ ቶም ካብ ትግራይ ሃዲሞም ዝኸዱ እዮም ይህንደዱ በቃ ሰራዊት ትግራይ ክዋጋ የብሉን ፈሪሱ እዩ ደው ዘብለና እኮ ይብልናን በቃ ብሓደ ግዜ መቐለ ምእታዊ ሕዚ ንኣቱ ንኽእል ኢና ንሰምዖ እንዲና ብሚድያ እንዳተዛረቡ ማለት እዩ ደው ዘብለና የለን ምንም ጥርጥር የብሉን እዩ ከመይ ኢሎም እዮም ክመፁ ናብቲ መቐለ ተዋጊኦም ይኮ በቃ ንኺድ ንዋጋ እዩ ንኺድ ንዋጋ ገለገሊኡ እውን ዘይትኽክለኛ ሓበሬታ እውን እንዳሃቡ ማለት እዩ በዚ መንገዲ እዚ ብዝኾነ ይኹን ዋጋ ተኸፊሉ ዝሞተ ሰብ ሞይቱ ሳቶም ተመሊሶም ኣብ መቐለ ኮይኖም ኣብ ትግራይ ኮይኖም ገዛእቲ ናይ ምዃን ሕልምን ድልየትን እዩ ዝኒሄዎም ስለ ዝኾነ ነቲ ስርዓት ብልጽግና ናብ ኩናት ንኽኣቱ ብጣዕሚ ወፍሪ እዮም ዘካይዱ ዘሎ ብወፍሪ በቃ ተሪሎም በብተራ ናብ ሚድያ እንዳወፁ በብተራ ናብ ሚድያ እንዳወፁ ናይቲ ህዝቢ ናይ ቃልሲ መንፈስ ንምድኻምን ያው ትልኡኽ ስርዓት ብልጽግና ዕድመ ክናዋሕ ንሳቶም ድማ ናይ ስርዓት ብልጽግና መቐጸልታ ኮይኖም ኣብ ትግራይ መጽኦም ትግራይ ንኽገዝኡ ዘለዎም ድልየት እዮም ዝገልጹ ዘለዉ ብኡ እዮም ድፍኢት ዝፈጥሩ ዘለዉ ዞም ባንዳታት ማለት እዩ ሓንሳብ ትገርገራ ምስ ጣሓሱ ደው መበሊ ስለ ዘይብሎም እቲ ባእሶም መጀመርያ ዝብልዎ ዝነበሩ ትሕዚ ንሕወሓት ተቋጻጺሩ ዘሎ ሓይሊ ምስኡ ይባእስና እዮም ይብሉ ነይሮም መዓት ሽማሽም የውፅሉ ነቲ ሕዚ ናይ ሕወሓት መሪሕነት ዘሎ ሓይሊ ዝተፈላለየ ሽም ይፅውዕዎ ግን ትዋና ባእሶ ምስ ናይ ሕወሓት ትሕዚ ዘሎ መሪሕነት መሲሎም ክቐርቡ ይፍትኑ ነይሮም እንዲያውም ኣብ ቅድሚ ናብ ኣዲስ ኣበባ ምኻዶም ናይ ሕወሓት ሕጋዊ ኣፍልጦ ናይ ሕወሓት ሕጋዊ ኣፍልጦ ብመረፃ ቦርድ ኣቢሉ ስርዓት ብልጽግና ምስ ሰረዞ እሞ ንሕና ናይ ሕወሓት ኣፍልጦ ሒዝና ክንቅጽል ኢና ሕወሓት ዝለዓለ ኣፍልጦ ዝህቦ እውን ባዕሉ እቲ ህዝቢ ትግራይ እዩ ስራሕና ኢና ንቕጽል ኢልና ንሕና ንቕጽል ነርና ንሳቶም ንሕና ኢና ሕወሓት ይብሉ ነይሮም እቲ ጉባኤ ዘካየደ ሕወሓት ዘይኮነስ እቲ ኦሪጂናል ሕወሓት ንሕና ኢና ይብሉ ኣብ ገለገሊኡ መድረኻት እውን ካብ ጉባኤ ዘካየደ ሕወሓት ተፈልዮም ንኽረኣዩ ናይ 50 ዓመት ዝገበረ ናይ 50 ዓመት ሕወሓት ድዩ ዝገለ ኢሎም እንታይ ዝበሃል ሰሪሖም እዚ ባነር ሰሪሖም መድረኻት ይመርሑ ነይሮም ንሕና ኢና በቃ ዝለዓልና ንሕና ኢና ሕወሓት ክብሉ ማለት እዩ ሽዑ በቃ ሕወሓት ምምሳል እዩ ነይሩት ሓስታይ ሒዞሞ ዝነበሩ ማለት እዩ ድሓር እዚኣ የዋፅአቶምን ተቐባልነት እውን ክረክብ ኣይከኣለን መን ምዃኑ ሕወሓት ህዝብና ስለ ዝፈልጥ ንዓእቶም ሕወሓት ኢሉ ክወስዶም ኣይከኣለን ስለዚ ናይ ባዕሎም ፓርቲ መስሪቶም ይመስርቱ ናይ ብልጽግና ካልእ ሽም እምበር ብልጽግና ጨንፈር እዩ ናይ ትግራይ ብልጽግና እዩ ስምረት ማለት እዚ ኮይኖም ይቕጽሉ ኣለዉ ሕዚ ስምረት ማለት ናይ ትግራይ ብልጽግና እዩ ሙሉእ ንሙሉእ ብልጽግና ዝመርሖን ዝዞን ዘዋፍሮን እዩ ብልጽግና ተባሂሉ ትግራይ ክኣቱ ብዙሕ ተቐባልነት የብሉን ስምረት ብዝብል ደኾን ሽምና ቀይርና ናይ ብልጽግና ልኡኽ ንፍጽም ብዝብል እዮም ኣባላት ኮይኖም ማለት እዩ እዚ ሓንሳብ ኣባላት ብልጽግና እንተደኣ ኮይኖም ዋላ ስምረት ይኹን ዝበልዎ ሽም ግን ብልጽግና እዮም ሓንሳብ ናይ ብልጽግና ኣባላት እንተደኣ ኮይኖም ብልጽግና ዝብሎ ነገር ዝብሎ ዝነበረ ቀደም እውን ክብሉ ክግደዱ እዮም ግድነት እዩ ሕዚ እንታይ ይብሉ ኣለዉ እንታይ ኢልና ኮይና ሕወሓት ካብቲ ጅመረት ሒዛ ካብ መፈጠራ ጀሚሩ ንህዝቢ ትግራይ ጥቕማቶ ይትፈልጥን ይብሉ እዚኣቶም እኮ ማእኸላይ ኮሚቴ ኮይኖም ንውድብ ሕወሓት ዝመርሑ ዝነበሩ እኮ እዮም እንታይ ክትገብር ደኣ ኣባል ሕወሓት ኮይንካ ነርካ ንስኻ ከመይ ጌርካ ደኣ ክሳዕ ማእኸላይ ኮሚቴ በፂሕካ እንትበልካዮ መልሲ የብሉ እንድሕር ንህዝቢ ትግራይ ዘይትጠቅም ውድብ ኮይና ንምንታይ ኣባል ኮይንካ ንስኻ እንታይ ደሊኻ ስልጣን
تاي نيرو كان حوحات زقق مسيل كان ختنبر مسيل كاسل أن ختحزري خاد أول حوحات نيركا سوي خبها زفل ما إذا حلف 5 عامات ثيك أري يوم زراقو مزلو أبز حلف 10 شوعات عامتون كم يعني راح واحد ما إذا 26 عامات أول يهودق بمكان أجرب تمرحلو زنورات جزيون هزب تجراي تتأكام يكونن بحريو حزون تتأكام يكونن هزب تجراي سلازي كساب كل التشيحن 16 أول ما أخلاي كوميتي زنورة سب حوحات زحلفت توقع 5 عامات بملؤ صار حزب ينيرو انتايلو ومس خادا تاي تجبر نيركا ترى أبال زي كونكاس كسع أبال ما أخلاي كوميتي تبصحون أو كم دي مسألة صار حزب تبلو زلخا ود انتايواني نيرو كادا توايلي حتى سلو مالتي حدا سبت راح يكون انت فلالو يسبات يوم حزخهم اموال جميرهم زلو كاب قدمت حيزوت حوحات بقى صار حزب خمس نوار خوينهم يوم مزراب جميرهم زلو نحن حوحاتينا زبل نجر سلازي يسرح لهم مالتي سلازي كالي عينت ملك حيزهم يقصلوا لهم سلازم سبات زيهم حنساب بالصقنا سلازخونو شيم زقيرو كن 00 ناي تግራይ ጨንፈር ብልጽግና خبሃሉ ዝخلو ስለዝኾኑ በቃ ከም ብልጽግና ዝብሎ ነገር በሙሉ ይብሉ ማለት ገሊኡ ቃላቱውን ቁሩብ ክንሰምዖ ገለ ዝቅፈና ዝነበረ ነገር ሕዝንሳቶም ይዛረቡ ወለው በቃ ብደም ንእሽተይ ስኽፍ እንታይ ይበሉ እዚ ዝኾነሉ ምኽንያት ሙሉእ ኣሰላልፎም ናብ ብልጽግና ኮይኑ ጸረ ህዝብ ትግራይ ምስ ጄኖሳይደር ኮይኖም አንጻር ህዝብ ትግራይ ተሰሊፎም አለው زي أتومون قبل على حزب تجراي جينوسايد زفتصمو صلاة حزب تجراي مالتي بس درجة زي أمك أمة تزلوا تجارو سلازخانو بدم يكوننا نغزل بعلامة قال ينايزهم سبات زي تجبر لعلتهم كالوتي خيد زفتصمو وزلوا نجار مالتي سلازي ناب تجراي كاب تجراي نودي سبا خيدهم زلوا طعم خبير زخانة قدأت تبع الحزب تجراي نمبصح يوم صرحوا زلوا تقلال أنصار حزب تجراي أم تسلفهم زلوا زي زجرم نجاري كونن تجراوي سيخون كالي بهراو من النتسي هلو وبزي يقدس توانا نجار تسلف اللي زل إعلام أصل زخنا زرق زم سوات زي أتوم أنصار حزب تجراي استسلفوا قبل على حزب تجراي تاريخ يقرأ زي يبلو طعم خبير كحدات زفتصوم زلو أكلاتهم بزخانة يكون من قدي تخينات قلتي في خجمرمو نساتهم زلوهم ناي سلطان شوهات نمرواي علامة غيرهم صرحون قبروا واستبهلوا دمان ده تأززوا بب معلتو استفقوني قاليو زقرمي مالت انتهي لنير إلو قربتي تقراوي كسائر لوي زي إلو نيتا مالت يبلوني عينات سخفتاي قبري زبز حسن إثيوبيا أو بحفشة ونكم عينات بحري لو تاي سب كان تاي يبلن وني بلي زخانة إثيوبيا زي أتم كهم زبحال نجار كوي زي بلو زي تفقوا زي الحاسوت راح يكونوا نتزاربوا وزنورو 100% ناتو تتصارار زخانه زربا كزاربوس سخف يبلو تمال انتاي لنير زبل امورهم نيشتي بوتا زلو اي مسل همزيلك حنساب اندحر صديفكا كافتنا حزب مسرعن كابنا حزب السلالفان انت وصيخه بقى تي درجه نايتي حمق نتخدو رحقت تطو مبل سلازي يقولوا مالتي كم سبات متنون يعني بطعمي خصاي زخوني اذا مثلا قال انفلا بقى كما يلوم يمكن حزس مسانا خوينهم اندهالو ززاربو وزنورو بمولو تصاريروم 100% بالصقنا زداليو بمولو يزاربو لو حزي كلتا ملحاس مالتي كلتا ملحاس صنح لهم ما يسوم 3 ملحاس كون انتاي يحزوم زياتو تحز زبلو زلو እንደገና ንዑ ዝጻረር ካሊ ملحاس እንተምጹ ምንም ولا حنت خصاي يلا دو مبل ነገር ይብሎም
እዚ ደሚሩ ትሰብ እንታይ ሪኦ ዘለዎ ነገር ኮይኑ ስማዕን እንታይ እዩ በቃ እዚኣቶምስ ተጋሩ ስለ ዝኾኑ ካብቲ ስርዓት ብልጽግናስ ብዝተፈለየ መንገዲ ሰብ ክሪኦም ይብሉ ብሄራዊ ውሕደት ዝፈጸሙ እዮም ኣብ ጎኒ ጸላእቲ ኣብ ጎኒ ጀኖሳይደራት ዝተሰለፉ እዮም እኳ ደኣስ ተጋሩ ብምዃኖም ምኽንያት ዘለዎም ሓበሬታ ይኹን ዘለዎም ርክብ ይኹን ካልእ ነገራት ኩሉ ንረብሓ ብልጽግና ንምውዓል ስለ ዝኽእሉ ካልኦት ክገብርዎ ዘይኽእሉ እውን ልዕሊ ካልኦት ክገብርዎ ዝኽእሉ ንላዕሊ ጉድኣት ኣብ ልዕሊ ህዝቢ ትግራይ ከብፅሑ ዝኽእሉ ደመኛታት ጸላእቲ ህዝቢ ትግራይ እዮም ስለዚ እቲ ናይ ኩናት ምህንዳድን እቶም ብሄራዊ ውሕደት ዝፈጸሙ ኣካላት ኣብዚ ዝገብርዎ እዚ ዝዋስእዎ ዘለዉ ነገራትን ዝምልከት ዘለና ርእይቶ እዚ እዩ ናይ ተመዛበልቲ ኩነታት ዝምልከት ዓንቶ ገሊፀ እየ ኣብ ከቢድ ሽግር እዮም ዘለዉ ብዝኾነ ይኹን መንገዲ ኣብ ሓፂር ግዜ መፍትሒ መሃብ ዘድልየሉ ኩነታት ከም ዘሎ እየ ክጥቅም ዝደለ ኣብዚ ማለት እዩ ካልእ ምስዚ ተኣሳሲሩ ምስዚ ኣብ ምህንዳድ ናይ ኩናት ዘሎ ናይ ስርዓት ብልጽግና ተኣሳሲሩ ኣብ ክንድነት ከምዚ ዝመሰለ ዝህንደድ ዘሎ ሓይሊ ኣደብ ግበር ምባል ኣብ ልዕሊ ሕወሓት ኣሜሪካ መንግስቲ ይኹን ኣውሮፓ ሕብረት ዘውፅዎ መግለጽታት ኣሎ ሕወሓት ነቲ ዘውፅዎ መግለጽታት እግሪ እዩ መልሲ ዝህብ ዘሎ ስለዚ ቀዲሙ ሓበሬታ ንህዝቢ ተዝህብ ዶ ትክክል ኣይምኾነን እዚስ ናይ ሚድያን ናይ ዲፕሎማስን ድኽመት ከም ዘሎ ዶ ኣይኮነን ዘርኢ ዝብል ዝቐረበ ሕቶ ኣሎ ትክክል እዩ ናይ ኣፍሪቃ ሕብረት ዞም ኣውሮፓ ሕብረትን ኣሜሪካን መግለጽታት ኣውፅኦም ኣለዉ መግለጽታት ናብ ኩናት ኣይትእተዉ ማለት ነቲ ሰላም ኣይትዕንቅፉ ዝብል መልእኽቲ ዘለዎ እዩ ንሕና ከዓ መልሲ ሂብና ኢና እቲ ዝሃብናዮ መልሲ ናይ ኣፍሪቃ ናይ ኣውሮፓ ሕብረት ይኹን ናይ ኣሜሪካ እንታይ እዩ ነቲ በደለኛ ገዲፎም ነቲ በደለኛ ነቲ ገበን ዝፍጽም ዘሎ ገዲፎምስ ነቲ ዝብደል ዘሎ ክቐጽዑ እዮም ዝፍትኑ ዘሎ እዚ ትክክል ኣይኮነን ኢልና ገሊጽናሎም ኢና ኣብቲ ናይ ኣሜሪካ እንታይ እዮም ዝብሉ ሃርድ ላይነርስ ንዝኾኑ ክንቀጽዕ ኢና ናይ ቪዛ እዮም ዝብሉ እንታይ እቲ ቪዛ ናይ ቪዛ ሬስትሪክሽን ወይ ቪዛ ምኽላእ ዘይደልይዎ ሰብ ፖለቲካ እዩ ትርጉሙ እምበር ናይ ብሓቂ ኣሜሪካ ከይደልዩ ሰብስ ክኽልክልዎ ኢሎም ኣይኮኑ ይፈልጡ እዮም እንኳን ኣሜሪካ ክንከይድስ ኣዲስ ኣበባ እውን ከም ዘይንኸይድ ይፈልጡ እዮም ክነዘራርበኩም ኢሎምና እውን ንሕና ንኣዲስ ኣበባ ይንኸድን ኢልናዮም ኢና ኣዲስ ኣበባ ይንኸድን ክንዛተ ክንደራደር ተኮይንና እውን ኣብ ካሊእ ኣብ ሳልሳይ ሃገር ከይና ኢና ንደራደር እምበር ንኣዲስ ኣበባ ይንኸድን ኢልናዮም ኢና ስለዚ ንኣዲስ ኣበባ እውንስ ከም ዘይንኸድ ይፈልጡ እዮም እንኳን ቪዛ ሒዝና ናብ ኣሜሪካ ክንኣቱ ማለት እዩ ፖለቲካ እዩ ዝዓበየ መልእኽቲ እዮም ከሕልፉ ደልዮም ነቲ ትክክል ኣይኮነን ግን እቲ ዝርድአና ንሕና ከምኡ እዩ ሃርድ ላይነር ዝብል ዘቕረብዎ ነገር እንታይ እዩ ኣብ ውሽጢ ሕወሓት ዝተፈላለዩ ዓይነት መሪሕነት የብልና ውድብ ከም ሕወሓት ንፍለጠሉ ነገር ኣሎ ሰብ መትከል ኢና ውድብ መትከላዊ ፕሪንሲፕል ዲ እዚ መለለይ ናይ ሕወሓት እዩ ንፋስ ናብ ዝበሎ ሸለውላጋ ዝብል ኣይኮነን ውድብ ሕወሓት ዝኣምነሉ ነገር ብግልጽ ይቕምጥ ዘይኣምነሉ ነገር ብግልጽ ይቕምጥ እዚኦምን ቀይሕ መስመር እዮም ኣይሰግሮምን ይብል ኣብዚኦምን ግን ክደራደር ይኽእል እየ ክዘራረብ ይኽእል እየ ይብል ከምዚ ዝበለ ባህሪኡ ዘገልጽ ናይ ሕወሓት ባህሪ እዚ ፕሪንሲፕል ዲ ሃርድ ላይነር ዝብል ነገር እንታይ እዮም ክብሉ ኣብ እምነቱስ ጸኒዑ እዚኣ እየ ዝብል በቃ ኢሉ መትከል ሒዙ ደው ዝብል መትከላዊ ማለት እዩ ስለዚ ብድምር ናይ ሕወሓት መሪሕነት መትከላዊ ክፈላልዩን ተፈተኑ እውን ኣይኾነሎም እንድሕር መትከላዊ ዘይኮይኑ ኣባል መሪሕነት ሕወሓት ኣይኸውን ንፋስ ናብ ዘበሎ ዘብል ሓንሳብ ምስቲ ዝብል ናይ ሕወሓት መሪሕነት ክኸውን ኣይኽእል
زخنا قات أمنا حوحات مريحنات كخون تخيل كواس نوي حيصنح تناي حوحات بحري نخم زي زول أما راحة زشكا ما يكون سلازي نقول كسبات يكون أنت حليفهم موزلو مال أختي نودب كمودب نحوحات قوام زي بلو متكل زي بلو نافتين زلاقع خون يدلي ولو أي خونن كأنسو كم أنت خوين حوحات النتو قاريس الله مالتي سلازي انتهينا غيرنا نحنا قبلوا علاونتنا أين الدرادرن يلنا حزونا أين الدرادر فيزا مخل كالسي ترف كالي تزقورون قبل علاونتنا أين الدرادر أبنا حزب تግራይ መሰረታዊ ረብሓታት ኣይንደራደር ና ህዝብ ትግራይ ህልውና ንምርግጋጽ አንጻር ጆኖሳይደር ዝግበር ቃልሲ ሕዝውን ኣይንደራደር ሳዕ መወዳእታ ክንቃለሲና እሱ ጥራሕ ኣይኮነን ህዝብ ትግራይ ነዊሕ ቃልሲ ዘካየደ ህዝቢ ናይ ቅድሚኡ ዝነበረ ክገድፎሞ ዝሓለፈ 51 ዓመታት مريح ودو حوحات انداتا مرحة زكايدو قالسي ناي بعلو عدل بعلو نخوسن بعلو نخم حدر ما سايو بعلو نخوسن استقالة سهزبي أبزيو ناي ندرادر ناي هزب تقراي ناي بعلو عدل بعلو ناي موسان مسن ملؤ نخرقاقز بهجتات ناي هزب تقراي بناي هزب تقراي وسان نخرقاقز أين الدرادر أبزي زي مدردار زقص عنت خوينو هنقصعينا كقصعي يقبون كمزيل كام كلاس نهزب خارو حتى أو موال كقصعي يقبون نسوم بعلوم أمريكاويان ناشنال إنترستهم كو أحلفوا ما يهون كم تنساتهم نناي بعلوم هاجراو روحهم أحلفهم زيهبو نحنا ون بتعاقمنا أفتات تقرأ ننهزنا مسارتها وروحها أحلفنا ينهب بس هذه بزي زمات نجار لو تخمت يخلي زول أمنته بالله كأمن له خري وازق بقى نجار جن حوحات يكون بدمر كر انت لنا ناي تقرأ ناي مخات عقمي كمدب كمنجستي كم سراويت ناي تقرأ كلنا بأورد ما حزب تقرأ حزب خم حزب مالتي عبينا سلام حيلي أنا قالت كم حوحات كم زردنا أمريكا بزخبابي سلام كله يدلي كوينات كله يدلي ناي زخبابي مرقق كله يدلي زبل إمنات علنا أبزخبابي مرقق عن خفتر مس حوحات حبيرهم مسرح يزتقموا مننا الحوحات بمفررح خمسي كن قبركم من عجلة سايكون مزواج عفت ملخنا ون بقول سحلفنا هنا حبيرنا خنسار رح ندلينا إحنا سلام يقدم كله كم متكل نوصله سلازي حبير كمسرح يزولت زتأكم زبل نجار حيزم كبزي كنا من جدي كم زجرنا مسف أنت فراريحنا ويكالي بزمان قد زيبيلنا روحنا خنا الرجاج نخلينا يلوم بجاز خدوه السنة تقرموا يحيي سبل رئيته إذا لنا مالتي ناي أفريقيا ناي أوروبا حبرت دما تم عداو زخنا كونسل أيت مسروط عينت يزلوت زوج أو مجلسي من بيت مخرنا يروي تم عداو جيرنا ونكرد أنا يكاله جزيهم محدار تقرأ ينيرنبر تم عداو زبها البيت مخرون كوين ورنا ناي حبريتا جي قاديو تأيون كرد أنا يكاله سخونا كوينو جن تخجور وزق بعضنا نحنا بتدقاقامي كوينات مدلاوي جبر له دو كبل جبروه حزب تقرأي سلامي زدلي أبرئسي نايز حلفة شجرن مكرانا ندجنا ناو كوينات كان أتو أي ندلن دابلنا عندنا جرنا يوم منهم عينة نجر مرسي هاون نيرو
زي مستي أقدمو سأن حبريتها مهاب إجري مجلاتي مسبلة تحيز خري أخلهم نتذهبوا مجلاتي زلنا قوة من تاي كم زخانة خنزارب قدني مجلاتي مرسن هب كجبو إنيرو جن سلا زين نجرم زنبرنا جن أيكون بتهدى جامي من قصي إثيوبيا أزجبرو زلون أيكونات مدلاو تناي سممع بريتوريا تتحيسو أو حدا جاي أتوم هلاو مفازات ما سممع بريتوريا زملكت بانل حبرات أفريقيا زبهال كسيم كجمجم تفازات زملكت بتدقاقامي حتى ثنين بتدقاقام علاو زخونا دبدابيتات نام منقص أمريكا نا حبرات أوروبا نا بسفلالي عدتاتنا أوروبا نا أفريقيا حبرات تدقاقام علاو دبدابيتات هو حد صحيفي تدقاقام مالتي كم حوحات سومنا وملأخت لنا كل ساعة أو سومن حدا جزين وزو أو سومنا وملأختنا زي أزم الكات كي تزارون حليفنا ينفلت سممع بريتوريا يتحسلو نايكوينات هواهو نعبي خيدالو نتخوينات قبر زل حيلة أدب قبر بلو نتزدالو زل حيلة أدب قبر بلو زبل دقاقي منا نقلص نيرنا إنا سلازي سألنا أتوم الزراب يزبل سبوء يخد تخكل أيكونا نساتهم ك تاي كم زلوا بايتات أفي أوامدي أي تفو أمن تاي ناقبري وعلمان قصة أمريكا أفي أوامدي أي تفو أمن سممع بريتوريا تحيسو زغلو نقرز قوارات أفي أوامدي أي تفو أمن فرامو الدبح واحد ناي سممع بريتوريا أي فلت أكان خمز والله بورد مرز أبيلوس من قالوا علنا نحنا ونقرنا يومنا كن بنايو علم من قدوني فلتوين هو حات زي بقولون حدا عمت وسيخل كله سلطان جزيها موالني ناي تجري جزيها محدار بريزيدنت زناره سممع بريتوريا متحس مهانو طفي ومدي أي طفئوا من بجت مخلكال عصواب لعلى تجري مفتصام نداد مخلكال كالوت مسارتها وشغلاتنا بتجري كيات مقبار زي سممع بريتوريا متحس مخانو طفي ومدي أي طفئوا من نناي تجري حيل بحيل نممكات شفاتو من قصي إثيوبيا يعتق كم زلو أنصار تجري زخون يعتقهم يسلطنهم كم زلو نحنا ونقرنا يوم لساتهم يطفئوا من سلازي ناي حبريتا خستاي أيكونا ناي حبريتا قاف مهلاو أيكونا تخكلوا أيكونا تزقبروا نقرقن ناتهم هاجراو ربحوا ناشنال انترست بتمنقد نسو زمالا أخوينو تسمعوهم غيرهم مولو قلنا إحنا أي أنصارنا يوعلهم روحا يو كم أيكونا زبل مرسينا حبنا زلنا ما تخكل أيكونا أبزع عدب زخباب سلام كفتر تخوينو نخلهم تدادر تأكا معرر أيوم أو العلم من قصي إثيوبيا اختفت روز قباس عنتون فتقروا ناي سلام تنكي سلام كيهلو أم مولو إثيوبيا افتقرايت راح زي كونس مولو إثيوبيا عندي زحمس زلو أم مولو إثيوبيا نخلو استقاومو بحايل خطف لقاكا ينداوله تقراي راح زي كونس أمحارة أورومو بنشانغول كالي كلهم كبابتاتنا إثيوبيا ناو عبي خستاياتي وامزنه ببخبابي وقعت كله غيرو زنه توصلت أنزل حيلي زي زيرو نتعد زبتني إثيوبيا خا مبتتان كتدحن وانت خوينكم أدب قبر بلوونه توصلت أنزل حيلي تفلالي بدل بصيحنيلو نزحاتته بحيل ناجفلك أيخونن بحيل يجزأن حزبي زبل دقاقي من أين نقرم نيرنا سلازي تي حبريتات أقام زي كونه بزي كونه من قد تغكلي توساني أماي نبلن تأكم مسيلوهم غيرهم مخوني خولو أي تأكمني ناقر نبل نحنا مالتي أي تأكمن ديام زقادة تسفاسي إنو سبكا وآتهم ناوكينات كأتون زدفا في إتناتهم تقوار مالتي تغكل أي كونه انت زقور ونقر سلازي ناب زي كونه من قد خدفة أي تقبرو تغكل أي كونن نحنا مثلنا إنا نحتت زلنا
عبي نجار وني حاتتنا كم تجري مثلنا يتحلولنا إلى ألاوينتنا يتحلولنا كم تجارب بسلام ننبري كالي زبلنا ينجار يلا لازم نزح التوزيك من لسه زي كألو منجست قريفهم مو قبل علينا زخلو كفعنا فتصمه طعم بدها واي مالتي نعو كند مقطع كم زي مقارم تخكل يكونن مالتي أزي كوينو جن عم ميديا ودبلوماسن شجري بلنا نخبلي لجن أيكون تخكل يخاط زل عالكاي ناي ميديا صراحتنا طعم دخومي كان حزن دحريت دخون ملك عنا حزنا نخيد نبلنبر ميديا تاتنا كنا نوع على زبالة عم ميديا تات ينزلونا أكندنا حزب تجري قال سزت أنا خير نقدم يتوسد ناي حزب تجري حبون ناي قال سمنا نزل عقل قال نايت حزب خوينا دمص نايت حزب خوينا صقم نايت حزب يزق على حميديا تاتب كندز خونا بستفلاليه ملكع نزي أنصار زخونة تجبرنا فزعمات أنا حلو خناتات علو إيو نت ميديا بدم بغيركا أم مراح دخماتات اللو زبل تغكلي دبلوماسي وانت مساسالي دبلوماسي بمالت نحنا خم حان تخلل سلازخونا خم هاجر كوينا ناي دبلوماسي سرح نسرح ينخل جن قداينا بستفلاليه منقد ناي عالم محبرسب كفلطلنا جن بستفلاليه منقد نقالسينا نسرحينا أكون زي مسألة سرح زقباء خبرتي بكام ممرح يكون بتجوار من قصص جن كفتة لنا يتزبل كاي في الله أول زاي ناي دياسبورا وجننا توصيرنا خوينا قد محزفت ناي قدم يلوزنا ورا كرمنا كم زي ولا ناي حلفة 3 عامات نقلن زخون حمس مسكر من مقتاونا حزب تجراي زبط حزنا ورقف عن بدلن كقالح بمقبارن نا حزب تجراي خناتات علم كفلط مقبار طعمي سفح سرح صرف زنور أب وضع زنبر زلو تجراوي حزبون كم أزوله سرح سرح مخاله ناي public diplomacy استفلاليو إمباسيتات ندخل يكون استفلاليو ناي صلوا خفط رزق أكلات ندارخبه ناي تجراي قداي كرد بمقبار أصير أنا هم صرح له زقب أنا نجاري أو خفتات لنا يو كن رئيس لنا نجار الله قبل على حزب تجراي جينوسايد تفصيمو لنا أنا أمن قبل على حزب تجراي جينوسايد تفصيمو يزول أمنت زلوهم أبستفل عليه مدرخ وون زكاز زقربوا وجنات الله استفل عليه ناي دق ناي وزع زجاتات مالتي نزيئاتهم حسكا عاتهم نادقفكا ناي تجراي قداي عالم محبرسب قلب خهلوان مقبار كسرح متخاله نيرو سلازيت ميديا ودبلوماسن كندت زقبا اي تسرحن زبل تخكل يخا خبدتي ونا خم سرحلون كنت متون زقبانا نغري مس ددبيت تاساسيرو بحوحات تمولو يخم نبهالينا زبل نحنا نمانم ميديا اي نمولن نناي وعلو علامه زلوهم زقوملو ددبيت يكون كالوت ميدياتات ناي بعلم علامه حيزوم زقومون بصرحن زلو ميدياتات سلازخونو بأنا زمول ميديا يلا ناي قلت مبرهن مهابن زي مهابن قداي جن يكونن نزي طفي ومون يكونن أنا قالي توم نددبيت يكون خالي زخانة بتشا نستفعل ميدياتات كم زيجركم ميدياتات تمولي يخم زبل نحوحات نموقعيو نتن ميدياتاتون نموقع زتقاملو زلو إنبر كم يلو حوحاتس نزن ميدياتات زين يمولن يلوم أمينو ما يكونون تونكم أزول زي يمولو مخانو حوحات يفولتيو ما تقالي ززارو وسلم سمع مالتي سرار حنا حوحات يفولتو كم زي زلا نجار كم زي أتو يفولتو جن كواقع سلز دالين حوحات زبلوا نجاري بزين تتردأنا يو زبو كال إزال عالكايو مس اللافت أساسي رؤيو قفا زملكت إزال عالكايو نجار الله زي ما يقفا زبهال قد متوسنا جزية جميرو بستفلاليو ناي وش تعدن ناي دقن ميدياتاتن استفلاليو أكلاتن زقا وحزلو قداي فتسيمو مسناي تقراي كوناتات سخيد أيكونا روحات ناي 5 عام التاريخ زلو ودبي علامو أمينو حزبي يسلف مسماري حيلنا إزب الحوحات مسماري حيلنا انتاي مالتي تهزبي نتمسمر أمينو أبقون حوحات سلازي سلفي ملا حزب تجراي ودبيتن كولاي زبل أمنا حوحات علامة طعم صنع امنات سلازلوي أمينو سلازك قالسي
بما إتشحات أبالات حوحات اللونا أبالات كوينهم سورحنا حوحات علامة سلازي أمنوا لي سلازي زقفا زبها النجر كونة تباهيلو تي أبتقراي زكاير زلو قالسي زي ملكعو بمحاز ألولو بملكاي كالي رعدن شبران أبتقراي نمفتار تقبر وفرنا يسألاتي تغكل أيكونا حوحات قدم قفيفة يفلت لو ما يقفف يأميني إذا قادل كم حوحات أميني يقادل أما خط أوان رئنا إنا كل من سيستسلفه بإمناتي أبلع له اللون حزب تقراي زمات أحد قايلو سلازا أمانة قادل ييلو تسلفو ما إتشحات مالتي كوابر 4 مليون سراويتي نيرنا إشتي تقراي እንደዚህ ዘአክል ኃይል መሐዝ ማለት ዓበይት ዓድታት እውን ዘየሰልፈኦ ወታደር ናይ ትግራይ ሰራዊት ናይ ትግራይ ተጋዳላይ ግን ተጋዳላ ይምበር ተቆጻር ስለ ዘይኮነ በቃ ዝረኸባ ቆሎስ ትኹን ጥጥቆ ቁራስ እንጀራስ ትኹን ካሊ ናይ ህዝብ ተበሊዑ ንዕላማ ኢሉ ዝቃለስ ህዝብ ዘዋጽሉ ክዳን ተኸዲኑ ጫማ ተረጊጹ ዝጋደል ስለ ዝነበረ نخندزي زأكل حيلنا مشكام كيلو تجراي مالتي نمنتاي نعلامات صنعت سلازلو بعلامات تسلف حيل سلازلنا حزون حزب تجراي أو حدا قالو تهنديدو خورنا يدللو صلا يمصالو نت زي ملؤون حزب تجراي ملي خانا يمطفا اكوي تغبارو كمل صلا يمصالو أو كم زي مساله غزي انت اي تخبها لزقبو حزب تجراي ابل عليه خان دغنا خصنتك كاصلا يمصالو تدالو حدنتك تنكر كمصكان زخل ورار مكت هلونا خاب على الخرقاقص تملع على كون زقبو نسي كم زي مساله سفيح زخونه ناي صلاي ناي وق ناي كوينات እንደገና ناي مكياد دليت مون مولع عمو أسلفو ممسا أمس جمرة تقرأي كتدالو اللوا سلازي كمات أننا نزق الورار كنمكت كندالو لنا زبل ميت مس جمرنا نحنا قفا جميرو ميلوم أنصارنا وفيرو مالت أنصارنا زميتو كاو نزي نمنتايكم إبحال اللو علامو انتاي تمكم أزبلو زلو تم وانا فلفل تم قفاي كايد اللو زبلو أكالات منيو إلو نتومكم أز مسألة ناي حاسوت سلامة وفر زكايدو زلو ريئو نمنتايكم إولو اللو إلو بنقحات ترديو أب كندي اتخالي وغان زمكت ويلي قفا قد النهائي ويلي قفا قد النهائي كم أوي كونا كنو لزقبانا حزب تقراي كمكت اللو هنهلونو بارنتا يمرصن حزب تقراي قدم حزاي مرصن حزونا يمرصن نصانت يزدلي مسالي يزدل حزب تግራይ ኣብ ትሕቲ ዝኾነ ይኹን መግዛእቲ ከኣቶ ይደልን ህዝብ ትግራይ ኮረካ እነ ዝብሎ ይምክት ቅድሚ ሕዚ መኪቱ ይሕዙን ክምክት ማለት እንታይ ማለት በዝመጽዎ መንገድ ክምክቶም በኃይል ተመጽዮምና በኃይል ክንምክቶም ኢና ነዚ ዘድለ ኃይል የድልየካ ማለት ነዚ ክዳለለዎ ህዝብ ትግራይ ከምዚ ዝመሰለ ስራሕ ግፋ ይባሃል قدم حزون كم تزبلكايو نبهري نحوحات نتاريخو أي جلز تغكل أيكونان مالتي صار ديمقراطيا وزخونو جلزن بالتات ريلو يخونو قفا يكونن جن بريجر مفتار تخون كازي تقادل كمزي محازوتكا مسخازلو خمزي لو قادللو إلكا تفلالي صراحة تغكايد يخيل كم زي زولون أم إيمانيهم كمسراتو زلوا من بال أم قداد كمسراتو يبلوم أم قداد كمسراتو يبلوم من زول صنع عمناتي زلنا كم زولو ترؤيتات انت الرأيين تلون كستحخلو الرام يزقبر سلازي بزوحي تنبد بيدو بزعبازنا جرزي بزوح دراما تسريح الليو تايلو زيكو خمزي تقفي فنيري الكا انترفي هابنا الكا كو تقفي فنيري الانترفي خيب يخيل تايز أجمله مسارح خوني خالي
ክንደይ ነገር እንዲና ንርኢ ዘለና ኣሎ ክንደይ ነገር እኮ እዩ ዘሎ ክንደይ ነገር እዩ ዘሎ እቲ ተፈጠረ ድሕሪቲ ኩናት ተፈጢሩ ዘሎ ምርብባሽ ገና ስኽን ኢልካ ናብ ንቡርና ምምላስ ዕድል ኣይረኸብናን ስለ ዘለና ክግበር ይከኣል እዩ ኣብ ትግራይ ኢልካ ክትሓስቦ ዘይትኽእል ነገር ብዙሓት ይግበሩ ንርኢ ኣለና ስለዚ ተጋሩ ኮይኖም ኣብ ክንዲ ህዝቢ ትግራይ ክሳጣጠም ክመፆ ንዝኽእል ሓደጋ ክምክት ሓድነቱ ከጣናኽር ኣይንብርከኽን ክብል እንተኾይኑ ከዓ ያው ክጋደል ዘለዎ እውን ይጋደል ማለት እዩ ክጋደል ዝግብኦ ንምንታይ ምእንቲ ህልውኑ ኢሉ ከምዚ ኢሉ ክንዲ ዘተባብዕ ግን ናይዚ ተጻራሪ ዝኾነ ነገራት ንርኢ ኣለና ማለት እዩ ተጋደልቲ ዝነበሩ ብዙሓት ዝተመለሱ ኣለዉ ከብሉ እንተለዉ እውን ስራሕና እንዳሰራሕና ክንጸንሕ ዝኾነ ሽግር ተጋጢሙ ኮይኑ ግን ኣሃዱና ኢና ዓይነት እንዳበሉ ዝመፁ እዮም ብዙሓት ገሊኦም ብክብሪ ዝተመለሱ እዮም ገሊኦም ባዕሎም ግዜ ነዊሕዎም ኣይሰርሖም ሰሪሖም ኣይናይ መኸተ ዋኒኖም ወጊኖም ነዊሕ ግዜ ስቕኢሉ ብሰንፈላል ብምጽናሕና ምኽንያት ስድራ ኣለዎም ክጥውርዎም ዝደልዩ ወለዲ ይህልዎም ደቆም ይህልዎም ናብራ ይህልዎም ስለዚ ኸድና ሰሪሕና ስድራናን ካሊእን እናጠወርና ክንጸንሕ ኢሎም ዝመፁ ብዙሓት እዮም ስለዚ ኩነታት ኣብ ዘጋጥመሉ ግዜ ከምዚኦም ዝመሰሉ ናብ ኣሃዶኦም ክምለሱ ክጋደሉ ንቡር እዩ ምንም ሓጢያት ዘለዎ ነገር ኣይኮነን ማለት እዩ ስለዚ እዚ ትክክል ኣይኮነን ካሊእ ኣብዚ ክገልጾ ዝደሊ ነገር እንታይ እዩ ኣብ ዝተፈላለዩ ዓድታት ልዕሊ ዓቕመን ዝኾነ ዝተፈላለዩ ሸግር ኣብ ዘጋጥመሉ ግዜ ዘይገአን ተሰለፍ ምዋል ኣካል ናይ ህልውንአን ምርግጋጽ ጌርካ እዩ ዝውሰድ ኣባና ኣብቲ ደረጃ ንሱ እኳ ገና ይበፅሕና ዝስለፍ መንእሰይ ክጋደል ዝደሊ መንእሰይ እውን ብናይ ባዕሉ ድልየትን ክስታይን ቅድሚ ሕዚ እውን ነይሩ ሕዚ እውን ይቕፅል ኣሎ ከምዚ ምግባር ግን እንታይ እዩ ንቡር ዘይኮነ ነገር ኮይኑ ዝቐርብ ዘለዋና ማለት እዩ ክበቃ ዕላማስ ካሊእ ስለ ዝኾነ እዩ ዝተፈላለዩ ዓድታት እኮ ብሄራዊ አገልግሎት ዝብል ይውጃእ ኩሉ ዕድሚኡ ዝኣኸለ ዓዱ ይከላኸል ኢለን በቲ መንገዲ ንሱ ህልውና እንምሕላው ዳርጋ ዕድሚኡ ዝበፅሐ ብምሉኡ ና ስልጠና ብሄራዊ አገልግሎት ክህብና ገበራ ዝኸዳ ዓድታት ኣለዋ የዋፅአና እንታይ ኢለን ከምኡ ይገብራ ማለት እዩ ገለገሊአን ኩናት ምስ ኣጋጠመን ካብዚ ዕድመዚ ክሳብ ዕድመዚ ዝኾነ ከይወፅእ ኢለን ብሕጊ ዝኸልከለ ዓድታት ኣለዋ ዝፍለጣ ማለት ይፈልጥዎን እዮም እቶም ከምኡ ኢሎም ዝዛረቡ ሰባት ኣለዋ ንህልውና ናይ የድሊ እዩ ስለ ዝበልዎ እዩ ኣብ ትግራይ ግፋ እንተዝህሉ ነይሩ ክንደይ ኣውቶቡስ የን መዓልቲ ንመዓልቲ መናእሰይ ሒዘን ዝኸዳ እናተባሃለ ዝፅሓፍ ተገሊኡ ይጋነን ይምግናን ግን ሓቅነት ዘለዎ ነገር እውን ኣሎ ክንገፍፍ ተደሊና ኣውቶቡስ እኮ ተሳፊሩ ይኸይድ ኣሎ መንእሰይ ንምንታይ ይኸይድ ኣሎ ተዘይደሊ ኮይኑ ምንም ክትገብሮ ኣይትኽእል ኣሚኑ እዩ ክጋደል ዘሎ ብነፋሪት ይኹን ብመኪና ይኹን ዝረአ ነገራት ኣሎ እዚ ነቲ ጠቕላላ ህዝቢ ትግራይ ኣይምልከትን ሓቂ ንምዝራብ ብጣዕሚ ከቢድ ሽግርን መከራን እናረኸበ እናሃለወ ትግራይ ካብ ዓዶ ይወፅን ዝበዝሕ ኣብ ዓዶ እዩ ዝቕመጥ በቃ ታማዓት ምስ ሃገርና እዩ ዝብል ኣይቀለለናን እኮ ናብ ኩናት ካብ ንኣቱ እኮ ክንደይ ዲ ኮይኑኒ 2013 ዝጀመረ እኮ ብዘይ ምቁራፅ ኢና እኒሄና እኮ 2 ዓመት ሙሉእ ብጣዕሚ ከቢድ ደማዊ ኩናት ድሕሪኡ ሓሊፉ ዝኒሄ 3 ዓመትን ክንደይ ዋርሕን ድማ ሰላመይ ትብሎ ሰላመይ ኮነ ኩናተይ ትብሎ መሊኡ ናብ ኩናተይ ተኣተወ ኣብ ከምዚ ዝመሰለ ሂወቱ ሰብ ኣብ ከመይ ዝበለ ሰንፈላል እዩ ዝሓልፍ ዘሎ ኮይኑ እናሃለወ እውን ህዝቢ ትግራይ ዓዱ ገዙ እዩ ዘሎ ዝኸደ የለን ማለት ኣይኮንኩን እሱ ዘጋጥም ነገር እዩ ኩሉ ሰብ ሓደ ዓይነት ኣይኮነን ዋላ ኣብቲ እዋን ክባን ዕፅዋን እንዳሃለና እማ ገሊኡ ካብ ሓደ ገዛ 3 4 5 ኮይኑ እናተጋደለ እናሃሎ ገሊኡ ግን ንቕንቕ ኢሉ ዘይጋደል ኣሎ ከከም ከባቢኡ ማለት ከከም ገዝኡ ገሊኡ መሓዙኡ ናብ ምግዳል እናኸደና ሃሎ ንሱ በዚ ገይረ ንስደት ክጠፍእ ኢሉ ዝጠፍእ ሰብ እውን ትርኢኻ ስለዚ ሰብ በብውልቁ ነናይ ባዕሉ ውሳነ ኣለዎ ድምር ከም ህዝቢ ትግራይ እንትሪኦ እንተለና ግን ህዝቢ ትግራይ ኣብ መኸቱ እዩ ዘሎ
ህልውና ይከረጋግጽ የይሉ አምቅላስ ይዘሎ ህዝብ ትግራይ አብዚ ተዳናጊሩ ዲዩ በስተፈላሌ ምክንያት ዝኸይደለዶ አለው ኩሉ ሰብ ሓደ ዓይነት ስለዚህ ኮነ ስለዚህ እዚ ክረአ ዝኽእል ሓልሓሊፉ ፀረ ዲሞክራሲ ዝኾኑ ነገራት ኣይህልውና ይትብልን ኩሉ ግዜ የጋጥም ይዋላት ቀደም ዋን ዕጥቂ ቃልሲ እንዳሃለናውን ሓልሓሊፎም ከምኦም ዝበሉ ፀረ ዲሞክራሲ ዝኾኑ ፕራክቲስስ ይረአዩ ትእርሞም ተስተኻኽሎም በብግዚኡ ይግምገሙ ከምኡ ኢልካ ኢኻ ትኸይድ ማለት እዩ ካብኡ ዝሓለፈ ግን በቲ ብጣዕሚ ብሚድያ ብስፍሓት ዝተኸየደሉ ክስታይ ኣብ ትግራይ ግፋን ገለመለን ኣሎ ዝብል ግን ትኽክል ኣይኮነን በዚ እንተተረዳእናዮ ፅቡቅ እዩ ዝብል እምነት ኣለኒ ካልእ ግን ምስዚ ተኣሳሲሩ ካብ ልዓልካዮ ብኡ እውን ይትርጎም ስለ ዘሎ ዝወፀ ናይ መኸተ ኣዋጅ ኣሎ ናይ መኸተ ኣዋጅ ናይ ህልውና ህዝቢ ትግራይ ናይ ምርግጋፅ ኣዋጅ እዩ ኣብኡ ብሄራዊ ግቡእ ዝብል ዝተቐመጠሉ ከም ትግራዋይ ትግራይ ናይ ክትቅፅል ናይ ምግባር ብሄራዊ ግቡእ ኣለዎ ይብል ብሄራዊ ግቡእ ኣለዎ ማለት ትግራይ ናይ ኩላትና እያ ትግራይ ናይ ኩልና እያ ትግራይ ክትህሉ እንተኮይና ከዓ ኩሉ ዘዝዓቕሙ ከወፍየላ ኣለዎ ስለዚህ ብሄራዊ ግቡእ ኣለዎ ማለት እዩ ኩሉ ትግራዋይ ብሄራዊ ግቡእ ብዝተፈላለዩ መንገዲ ይግለጽ ግድነት ክስታይ ብምዃን ኣይኮነን ተጋዳላይ ብምዃን ወይ ኣባል ሰራዊት ብምዃን ኣይኮነን ኣባል ሰራዊት ዝኸውን ኣባል ሰራዊት ይኸውን ኣብ ደጀን ኮይኑ ዝሰርሕ ኣብ ደጀን ይሰርሕ ኩሉ በብዓቕሙ ሰሪሑ ብሄራዊ ግቡእ ክፍጽም ኣለዎ እዩ ዝብል እዚ ብሄራዊ ግቡእ ምፍጻሙ እውን ግን ምእማን ይሓትት ናብ ሰራዊት ክኸይድ ዘለዎ እንተኮይኑ ናብ ሰራዊት ምኻድ ምንታይ ከም ዘልዮ ተእምኖ ማለት እዩ ብሄራዊ ግቡእ ምፍጻም ብሄራዊ ግቡእ እዩ ማለት ናይ ምእማን ስራሕ ግደፍ ማለት ኣይኮነን ብሄራዊ ግቡእ ምዃኑ ዝተረድእ ማለት እዩ ብሄራዊ ግቡእ ኻኢልካ ተእምኖ ተማይጦ ከምዚ ዝመሰለ ስራሕ ክትሰርሕ ሓኪም ኮይኑ ክሕግዝ ኣብ ደጀን ኮይኑ ዝድገፍ ስራሕቲ ክድግፍ ሰራዊት ክኸውን ዘለዎ እውን ሰራዊት ክኸውን ኩልና በብዓቕምና በብዘለናዮ ኮይና ትግራይና ንኽትቅፅል ህልውና ህዝቢ ትግራይ ንኽቅፅል ዘዝዓቕምና ንወፊ እዩ ከምኡ ዝመሰለ ኣዋጅ ይወፂ ዘሎ ኣብ ዝሓለፈ ግዜ ቅድሚ ስምምዕ ፕሪቶርያ ድሕርቲ ናይ 2012 ዝተመረፀ ቤት ምኽርና ኣብ ጳጉሜን 2012 ተመረፀ ቤት ምኽርና ቀፂሉ ኣብ ዘሎ ግዜ ዝቆሞ ማለት መንግስቲ ቆይሙ እዩ ብዝተፈላለዩ መልክዕ ናይ ክተት ኣዋጅ ተኣወጀሉ ግዜ ኣሎ ናይ ህፁፅ ኣዋጅ ዝወፀሉ ግዜ ኣሎ ናይ መኸተ ኣዋጅ ዝወፀሉ ግዜ ኣሎ ኣብቲ ሽዑ እዋን ምሳና ዝነበሩ ኣባላት ሴንትራል ኮማንድ ዝነበሩ ነቲ ኣዋጅ ከምኡ ዘመሰለ ምውፃእ ኣገዳስነቱ ኣብ ትግራይ ብዝተፈላለየ መልክዕ ዘብርህዎን ዝትንትንዎን ዝነበሩ ታሰባት ሕዚ ዝኣዋጅ እዚ ናይ ሎሚ ምስ ወፀ በቃ ልክዕ ከምዛ ሓዳሽ ነገር ሓንሳብ መራሕቲ ትግራይ ናብ ፋሽስት ይቕየሩ ኣለዉ ይብሉ ሓንሳብ ካልእ ሽም የውፅሉ ነቲ ኣዋጅ ማለት እዩ ምሳና ግን ነይሮም ሓንቲ እየን ገለ ነገራት ዝርዝር ኢሉ ገለ ቀሪቡ ክኸውን ይኽእል ኣብዚ ናይ ሕዚ እምበር ተመሳሳሊ ዝኾነ ናይ መኸተ ኣዋጅ ክወፅእ ጌታቸው ነይሩ ጻድቃን ነይሩ ሴንትራል ኮማንድ ኣባላት ኮይኖም ከምኡ ዝመሰለ ኣዋጅ ክህሉ ገይሮም እዮም ኣብ ትግራይ ኣብቲ ሽዑ እዋን ምእንቲ መኸተና ኢልካ ዝወፅእ ኣዋጅ ደገፍቱ ነይሮም ሕዚ ኣባላት ብልፅግና ምስ ኮኑ ግን ነዚ ሕዚ ወፂኡ ዝኒሀ ናይ መኸተ ኣዋጅ ካልእ ሽም የውፅሉ ኣለዉ ማለት እዩ በዚ ግን ማለት ህዝቢ ብጣዕሚ እዩ ደስ ኢልዎ ንህዝቢ ንጠይቕ እዚ ከምዚ ዝመሰለ ኣዋጅ ብምውፅኡ ምክንያት ብጣዕሚ ብዙሕ ንመኸተና ዘቋሽሽን መኸተና ዝጎድእን ተግባራት እናተፈፀመ እውን ምንም ዓይነት መከላኸሊ ብዘይ ምንባሩ ዝበፅሕ ጉድኣት ዓብዪ ስለ ዝነበረ እቲ ከምኡ ዝመሰለ ነገር ንክከላኸል ስለ ዝጠቅም ዝኣዋጅ እዚ ብዝተፈላለየ መልክዕ ትድጋፉ ዝገለፀ ይበዝሕ እቲ ህዝቢ ትዕርዩ ዝበዝሕ ህዝቢ ነቲ ኣዋጅ ዝደገፈሉ ኩነታት እዩ ዘሎ እሞ ዝተፈላለዩ ካልእ ትርጉም ይወሃቦ ስለ ዘሎ በዚ መንገዲ እዚ እንተተረዳእናዮ ፅቡቅ እዩ ዝብል ርእይቶ ኣለኒ ማለት እዩ ተስፋ ህዝቢ ትግራይ ከመይ ትገልጽዎ ዝብል ተስፋ ህዝቢ ትግራይ ናይ ቀረባ ኣሎ ናይ ርሑቕ ኣሎ ብርሑቑ
ዝማዕበለት ብልጽግቲ ትግራይ ክትህልወና ዴሞክራሲያዊት ትግራይ ክትህልወና ክሳዕ መወዳእታ ንቃለሲና ናብኡ ንክንበፅሕ ግን ሕዚ ዓብይ ኣጀንዳ ኣለና ህልውና ህዝቢ ትግራይ ምርግጋፅ ስለዚ ታዩ እንተይልካ ኮይንካ እቶም ከጥፍኡና ሕዚ እውን ተሃንዲዶም ዘኒሆው ፀላእቲ ስዒርና ህልውና ህዝቢ ትግራይ ክነረጋግፅ ኢና እዚ ምንም ዘጠራጥር ነገር የለን ህዝቢ ትግራይ ብዝኾነ ይኹን መንገዲ ትሕቲ ባርነት ይነብር ህዝቢ ትግራይ ተሓንጊጥዎ ዘሎ ዕላማ ፍትሓዊ እዩ መሰለይ ኣይትግፈፉን እዩ ኣይፀንትን ኣይጠፍእን እዩ ከምዚ ዝመሰለ ፍትሓዊ ዕላማ ሒዙ ሰዓት ተቃለሰ ህዝቢ ትግራይ ከዓ ብዘይ ጥርጥር ህልውንኡ ከረጋግፅ ግን ቢዮንድ ክንከዲና ህልውናኻ ምርግጋፅ ጥራሕ ኣይኮነ ህልውናና ኣረጋጊፅናስ ካብኡ ዝሓለፈ ድማ ህዝቢ ትግራይ ናይ ባዕሉ ዕድል ባዕሉ ዝውስነሉ መጻኢ ትግራይ ብናይ ህዝቢ ትግራይ ውሳነ ድምፂ ዝውሰነሉ ኩነታት ንምፍጣር ዓሊምና ንሰርሕ ማለት እዩ ስለዚ ተስፋ ህዝቢ ትግራይ ከመይ ትገልጽዎ ዝብል ብሓጺሩ ከምዚ ክበሃል ይከኣል ግን ምዝራብ ዘድል እንተኮይኑ እዚ ንርእሱ ዝኻል ሓደ ዓብይ ኣጀንዳን ብዙሕ ከዘራርብ ዝኽእል ነገር